حنت معدنا وعز حلو وعزنا سلعات جقنا تسنقنا سلوم تتنحن كبرنا سرت كلاوي بحلنا بسم سماتي محلانا تقبر عصرنا حزو نبرار ينتصر ويحبوا عزو عين فناتك بسيو خند ترقمو يريتراونك عين فناتك بسيو ودا ترقمو يريتراونك يريتراونك ما درحونك يريتراونك حبن شغلنك عين قلد عن معرار نتريري نتركم منعري بعالت كوي لبو تسبري اريد راونت سعاري سعاري زقم زغدي اريد راونت سودي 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 تقبر عصرنا حزو نبرار ينتصر ويحبوا عزو عين فناتك بسيو خند ترقمو يريتراونك عين فناتك بسيو ودا ترقمو يريتراونك سلام تخطاتلتنا ايز چانل كما تخونو صبوكت كونو ناي وترو تمنيتنا يوم لومون كم وترو عبيت ارساتنا علم مسانا متأسسار زلوهم نأكايدا ناي علمنا نأكايدا ناي زوبانا عبس الوا كلهم زخولو يوم زبالنا يم زيناتات حزنا لكم قريبنا لنا مچم ابزي وانزي بعين قطبا بعين شركنات كراخلو ناي بريك سميت زل على تنشن زل على غالبوت وهيبولو ببوزيتيف بنيجاتيف بغلطو كنرينا اتي نورمال ميديا انتاي بلالو بزعبو معراباو ميديا دما انتاي بلالو بفلاي نا امريكا ميدياتات وي نا امريكا حيلي زتححزو ميدياتات نزي كونتات بخمي يገልጽዎሎ ካብو ድማ ካብታ ገላልጻናቶም ካብ ምንታይ ዝተበገሰ ምዃኑ ክርዳ ይጠቕመና ምክንያቱ ኣብ ከምዚ ኩነታት ኣብ ካልኦት እንታይ ይገብሩለዉ እንተሪኢኻ ፅባሕ ንጓድ ናትካ ብቐሊሉ ንኸተንብቦ ስለ ዝሕግዘካ ብዓለም ደረጃ ጥራይ ዘይኮነስ ኣብ ዞባና ዘለዎ ፅልዋ ኣብ መንጎ ግብፅን ኣብ መንጎ ኢትዮጵያን ክልቲኦም ኣብቲ ቦታ ተሳቲፎም ኣለዉ ኣብቲ ናይ ዞባና ድማ ክልቲኦም ምትፍናን ዘለዎም ኣይ ቲንክ ፈሊጦም ጉዳይኩም ፍትሑ ኢሎም እዮም ብሓደ ተጠዋቢሎሞም ኣለዉ ኣብኡ እውን ኣብ ዋላቲ ቦዲ ላንጉጅ ናቶም እውን ፅቡቅ ከምዘየለ ኣብኡ ከሎ ይርዳእካ ማለት እዩ ስለዚ እዚ ጉዳይ እዚ ናብ ዞባና ክምለስ ከሎ እንታይ ፅልዋ ክህልዎ እዩ ካብዚ ምስ ተመለሱ ኣቢ ነዚ ኩነታት እዚ ብኸመይ ክጥቀመሉ ክፍትን ይኽእል ይኸውን ግብፂ ኸ ብኸመይ ጌራ ክትሓፅሮ ትፍትን ከም ዘላ ዘርኢ ኩነታት እውን ክንርኢና ናባና ተመሊስና ኣብ ሱዳን ዘጋጥም ዘሎ ክንርኢና ናይ ትግራይ ፖለቲካ ኣብ ከመይ ደረጃ ወዲቑ ከም ዘሎ ምክንያቱ ናብ ኤርትራ ገጾም ከሰጋግርዎ ዝፍትኑ ዘሎ ክንርኢና እታ ምስ ትግራይ ኮይና ምስ ህወሓት ኮይና ትልቕ ትብል ዝነበረት ተቃዋሚ ድማ ኣብ ሎሚ ከመይ ወፂሓ ኣላ ንዑ ዝድስስ እውን ክህልወና እዩ ላይክ ምግባር ሰፖርት ምግባር ክሳብ መወዳእታ ምሳና ምፅናሕ ልዑል ኣገዳስነት ኣለዎ መጀመርያ ግን በዛ ፍሊት ኣርእስቲ ክንጅምሮ ኢና Good day and welcome to SEO Bricks Insight, where we look at what's really going on in the world of the bricks. Now, there are certain things in life that make me laugh, and one of them is people complaining that their major blunders have caused their businesses to be seriously damaged and made their competitors stronger. And then they want their governments to punish those who've benefited from those blunders. Chinese airlines that can free fly. እንታይ ኣጋጢሙሎ መሲልኩም ፅንሒ ኢለ እውን መለስ ኢለ ከስማዓኩም ክፍትነት ስቶሪ ናይ ብሓቂ ዘገርም እዩ ኩናት ናይ ዩክሬን ምስ ተጀመረ ራሽያ እንታይ ኮይና ራሽያ ብቁልጡፍ ኣሜሪካን ብዙሓት ሃገራት ኤውሮፓን ንራሽያ እገዳ ኣውሪዶምላ ማለት እዩ እገዳ ድማ ዝኾነ ነገር ክትገብር ከም ዘይትኽእል ናብ ኤውሮፓ ፍላይት ናታ ቁጠባ ናታ ገንዘባ ባንክታት ዝነበረ ብምሉ ክሓፅርዎ ጀሚሮም እዚ ታሪክ እዩ ምትግጋም ዘድልዮ ኣይኮነን ከምኡ ክገብሩ ከለዉ እንተስ ፈሊጦም እንተስ ከይፈለጡ ዝገበርዋ ሓንቲ ዓባይ ጌጋ ሎሚ ናብ ነብሶም ተገምጢላ ይከተብሎም ጀሚራላ ንሳ ድማ እንታይ ትብል ራሽያ ኣዝዩ ሰፊሕ ሃገር ስለ ዝኾነ ካብ ኤውሮፓ ተን ኤርላይንስ ናይ ሉፍታንዛ ድዩ ብሪቲሽ ኤርዌይ ድዩ ፍራንስ ኤርዌይስ ድዩ ናይ ካልናይ ስካንዲኔቪያን ድዩ ኩላቶም ዞም ኤርላይንስ ወላ እውን ኣሜሪካ ኩላቶም ብኤውሮፓ ገይሮም ካብ ኤውሮፓ ንቻይና ንጃፓን ንደቡብ ኮርያ ዝኸድዎ ዝነበሩ ስዒኖማ ማለት እዩ ምክንያቱ ራሽያ ድማ
كل أيرا كي تتنكفوه سلازي بلتهم انتي تفتيرو ناتهم نفسو زخالي عابي شقر فتيرو مالتي ونياتو نابزين هقرات فلاي كتقبرتو خينكا بين جيركا قد كيت كتكلالكا ني راشا تحيسكا قد كيت كتكلالكا نزل تحيسكا قد كيت خينكا دما راشا سلتخل كلاكا كالما نقدر فتريقا كاب حادك ساب 4 ساعات توسقي قعزو كم تقبر جيروما سو راشا أجدا ناب راشا زجبروا أجدا ناب نفسه مستجمتلت أجدا أويات كوينا مالتي سلمتاي لفتانزا كاب جرمن كاب برلين دي كاب فرانكفورت زينو ناب تشاينا ناب جابان عبيت هاجراتنا نزارب زلنا مليونات زبزلون قط بازلون تشاينا دبوب كوريا كمون جابان كتكين دحرقينكا نراشا رجيس كاغات حلف ثاني نفرت كلنا أوروبا كمون أمريكا جابان ونكمو نابت قدا استساتفا مالتي نراشا زاقدا فلايك قبرا سلازي كلا نزم هنقد زي تحاتيران سلازي اتوم ايرلاينس ناي اوروبا ناي امريكا ويكبل جميرا معناتو ناي تشاينا ايرلاينس سلازي تعقدوا بوغيرو يحلفلو امارات ايرلاينس بوغيرو يحلفلو قطر ايرويز بوغيرو يحلفلو اي ثينك اثيوبيا ايرلاينس بويا حلفلو كلاتهم كابزم عربايان هاجرات زرحاقو ايرلاينس اتزبلت غزي انجوي يقبرلو معناتو كاب أوروبا تبغيسكا كاب لندن ديو كاب أمستردام ديو كاب فرانكفورت ديو كاب روما دي تبغيسكا ني تشاينا ني جابان نقلق زخيز نبر قعزو بناي أوروباويان إيرلاينس وينا بناي أمريكا إيرلاينس تغينو هذا ساعات كسب 4 ساعات توساغي قعزو سلز قبرولو زلو أنا إيرلاينس مستنكالوت ناي تشاينا قرا زي بلن كورا دراي كلاني جنتاي كبل جميرو مالو اسكي ناي بحق زو قرمي بقى زي فيرز قونا كومبيتيشن هيكون مغنياتو تقدر انا هاسينال نعم غني هاسيم يلن هو من اقدي لكم تقدر انت تقتفو زعيم لازم تقدر باك فاير كقبر كله وي بقمت علو نتي حجرات راديو كونس توم كوربوريشنز ساع كندي يا هاسين كم زلو نشي نسمع shocking all sanctions. They intended to use them as a weapon to destroy the Russian economy and bring it to its knees. Now, one of these measures was a ban on all Russian flights into EU airspace, and then the US introduced a similar ban. This obviously stopped all Russian flights to Europe and all air passenger traffic. They obviously thought not letting us fly into the shitholes of Europe was going to lead us to overthrow the government. God. So, نريد لنا اتنا ايرلاينس ببحاده فيرجن اتلانتيك ديو بريتش ايرويز ديو كالوت كلاتهم ولاون KLM ناي نيذرلاندز بمولاتهم ناب تشاينا زغبرو زنبر بررا تطو كبل تجديدهم علو مهنياتو تواغا اب حنت فلايت كساب 220 شح زبت كوستس توساخي كابتوم كالوت ان خغبرو كم زغددو زلون سلازي اسو دما نعاتاتهم ابت عداغا تورادرت كم زي ايكونومي قدم كم زدابرن حج زلون تواغاتات ساع كندي وسيخو خم زلو ازغا نعاتاتهم ابت وددر كساتفو كم زي كولي غبر مالو اب وددر دي ساتف تخين كدما يلوز كتكسر كلها دما نكالوت يعدل تب تشاينا كامباينتات اتوم من راشا زي اغدو اتزبالزه ادل يغاطم مالو ازغا انتي نبل زلنا اجدا ابزوان زي يسرح يلن زقد حيلي نبعلو يسحنا له نبلالنا بتجدا بفلاي ابتن عبيت هاجرات كتقامل مس جمركا ناباخا تغنتيلو حدغا كوردال كانر لنا اتن عشو هاجرات كم بالي رات عقيدن من ميبي كي غدو يقول يوم اتم زغدو زنبرو كن ازي كنتات ازي حدش مدرخ يفتيرو زلو روسيا نزل حجي ساميت جرات زلا بقطبا عين كريو كنفتن كلنا كسع كندي ايكونوميك قطباوي چوادا كم زلوا كمون نايصلوا تتدلعينت كم زلوا زريو بناي معرباو ميديا نرايو مجمريا نساتهم انتايلوم ريبورت يقبروا له دارغا عقلهم يعصي بلو مالو كتبل تخلي نجمر بفوق. The 16th annual BRICS summit kicking off in Russia today. President Vladimir Putin meeting with the leaders of China, India, Iran, and Turkey, among others. Russia claims a total of 36 countries will be attending. The meetings are part of Russia's push to overhaul the global financial system and convince other countries to end the dominance of the US dollar. Russia is expected to sign a comprehensive strategic partnership treaty. ኣብዚ ካርታት ራይ ክትሪኡ ከለኹም ክንደምንታይ ዕቤት ዘለወን ሃገራት ማለት ሃገራት ናይ ኣብ ብሪክስ ኣትየን ዘለዋ 9 ሃገራትን 10 ሃገራትን ክበሃል ከሎ ሓደ እዩ እቲ ንሳተን ዝሕዝኦ ጂኦግራፊካል ኤሪያ ክትሪኡ ከለኻ ዕቤት ናይ መሬት ብዝሒ ህዝቢ ፀጋታት ክትሪኡ ከለኻ ግን G7 ወላ ሓንቲ ዘይብሉ ወኣዝዩ G7 ታንኮ ኣለዋ ትበሃል ሃገር ኣሜሪካ ድሕሪያ ካናዳ ክልተዚኦም እዮም ቶም ፀጋታት ዘለዎም ቶም ካልኦት ኩላቶም ነቲ ዝነበረ ቁጠባዊ መድረኽ ስለተጠቀመሉ ስለደሃብቶም እምበር ፍሉይ ፀጋታት ኣብ ዕዳጋ ክቅርቡ ዝኽእሉ ወይ እውን ሪሶርስ ዘለዎም ገለ ይኮኑን በንጻሩ ዜን ሃገራት እዚኣተን ጌና እየን ዘለዋ ብሕጂ ቻይና ህንዲ ሳውዲ ኣረቢያ ኢራን
ሳውት አፍሪካ፣ ኢትዮጵያ፣ ግብፂ፣ ብራዚል፣ ራሽያ ኩሎም እዚኦም ሃገራት ኢራን ተወሲካሎም እቲ ፀጋታት ኣብኣተን ዘሎ ኣዝዩ ብዙሕ እዩ ሕጂ ተፈሊጡ ዘሎ ብሕጂ እቲ ዝበለፀ ፀጋ ድማ ሰብ እዩ ብዚ ህዝቢ እንተለካ ኮይኑ እሞ እቲ ህዝብኻ ዝተምሃረ ዘነቕሐ እንተኮይኑ ኣብቲ ናይ ዝመፅእ ዘሎ ዓለም ዝለዓለ ኣስተዋፅኦ ዝገብር ንሱ እዩ ስለዚ እዞም ሃገራት እዚኣቶም ንዓታቶም ከፀልልዎም ደልዮም ኣለዉ ሕጂ ባዕሎም ከመይ ይገልጹ with Iran during this summit. Joining me now is Tennessee Senator Bill Hagerty, a member of the Senate Banking, Housing, Foreign Relations, Appropriations, and Rules Committees. Senator, great to see you as always. Thank you so much for being here. Give us your take on the BRICS summit and the impact on the dollar. Thank you, Maria, for having me as always. And I just have to say this, were it not for the tremendous leadership void that exists today because of America's exit from the international stage, we wouldn't be seeing this happen. And under President Trump, this would have never happened. They've expanded BRICS now to 32 nations, as you said. This is all about Vladimir Putin trying to find a way to get around the type of sanctions regime that we will have. ታይትብል ዘሎ ዓቢ ናይ መርሕነት ፀገም ዘጋጢምና ስለ ዘሎ እዩ ዘጋጥም ዘሎ እዚ ከዓ ዶናልድ ትራምፕ ናብ ስልጣን ተመፅኡ ኩሉ ነገር ጠጠው ክብል እዩ ዝብል ዘሎ እዚ ሕጂ ኩሉ ነገር ብዓይኒ ፖለቲካ ክትጥቀመሉ ግዜ ምርጫ ስለ ዘለዎ ኩሉ ናብ ምርጫ ዘቕንዐይቲ ዘረባናቶም ፑቲን መፅኡ ክቕይሮ ዝኽእል ነገር ኣለዎ ድዩ ፑቲን መፅኡ ተኣልዮ ዝኽእል ነገር ኣሎ ድዩ ካላርስ እዩ ብሓፈሻ ግን ንሳቶም እዚ ዝግበር ዘሎ ቨሪ ኬርፉሊ ብዕምቆት ይርእይዎን የንብብዎን ከም ዘለዉ ዳርጋ ናብ ኩሎም ናብ ኤሮፓ ካብ ኣሜሪካ ናብ ዓዲ እንግሊዝ ካብኡ ድማ ናብ ጀርመን ክወስደኩም እየ ሰለስተ ዓይነት መጀመርያ ግን ስለምንታይ እዮም ከምዚ ከጉርዑ ዝግደዱ ዘለዉ እንታይ ስለ ዝግበር ዘሎ እዩ እዚ ብሪክስ እንታይ ስለ ዘለዎ እዩ ዘፍርሖም ዘሎ ክልተ ሪፖርትስ ክበኩም እየ እቲ ሓቀኛ ንሶም ዝብልዎ ዘይኮነስ እቲ ሓቀኛ ጽልዋ ናይዚ ጉዳይ እዚ ንምርዱ ክሕግዘና በዚያ ንጀምር እስከ For the future of the global monetary system is intensifying, and all eyes are on the BRICS 2024 summit starting today under Russia's chairmanship. The summit aims to shape a new world order through expanded membership, a BRICS pay platform, and critical oil pricing discussions, all while talks about a BRICS IMF-style institution signals a warning to Western dominance aimed squarely at dethroning the US dollar. But just how close is all of this to happening, and what does it mean for the new world order? So እንታይና ንርኢ ዘለና እዚ ዝግበር ዘሎ ብቐሊሉ ተራ ነገር ተራ ዋዕላ ድሕሪ ዋዕላ ዝግበር ዘሎ ይኮነን እቲ ምዕራባዊ ሚድያ ከዓብሶ ነቲ ቀንዲ ኣገዳስነት ናቱ ከትክሞ ዓለም ምሉእ እዚ ኣብ ምዕራባዊ ዓለም ዝነብር ህዝቢ ንኸይፈልጥ ጽልዋ ናቱ ንኸይግደድ እሞ ነቲ ዘሎ ኩነታት ትክክል ከምብቦ ከይጅምር ዝገብርዎ ዘሎ ሽፋን ወይ ካቨር ነቲ ሓቀኛ ምስሊ ከኣልዩልካዮም ዝፍትኑ እንተቲ ሓቂ ሓደ ዓቢ ቴክቶኒክ ወይ እውን ዓቢ ለውጢ ክገብር ዝኽእል ሓይሊ ዝረአ ዘሎ ብሪክስ ክገብሮ ዝኽእል ነገራት እንታይ ክገብር ይኽእል ናበይ ክኸይድ ይኽእል እንታይ ስጉምቲ ክወስድ ይኽእል ገና ኣይተረጋገፀን ኣሎ ብዘየገድስ እንታይ ዓይነት ውሳነ ካብዚ ዋዕላ ክገብሩ እዮም እቲ ዘርኢ ድሮ ተዘሪኡ ክበቁል ጀሚሩ ኣሎ ዲዶላራይዜሽን ዓለምና ንዶላር ገሊፋ ካልእ መንገዲ ንኽተናዲ ካልእ መንገዲ ንኽትረክብ እዚ ድማ ብዙሓት ሃገራት ነዊሕ ዓመታት ዝምነይዎን ዝደልይዎን ዝነበር እዩ ነዚ ጉዳይ እዚ ንዓመታት ዝፀሓፈ መፅሓፍቲ ብዛዕባ ብዙሕ ዝተዛረበ ስኮላር ክዛረብ ከሎ እቲ ዕምቆት ናቱ ካብ ዝተረድኡ ሕጂ about developing this one currency, this one BRICS currency for all of them to use with their trade amongst the BRICS family. It was the Russian president narrative of the multipolar world. You've been talking about BRICS for years. Yes. Where do we stand today? Yeah, it's like that, isn't it? Yes, because this is not only the most important summit of the year, it's the most important summit of the decade. Depending on what they decide until Thursday night, it could be the most important summit of the millennium. And this is not, I'm not going ፔፔ ኤስኮባር ባህል ሓደ ስኮላር እዩ ብዙሕ መፅሓፍቲ ፀሓፊ እዩ እንታይ ዝብል ዘሎ ብዛዕባ እዛ ርእሲ ድማ ንዓመታት ዝፀሓፈ እዩ ነይሩ ስለዚ ንዑ ቢግ ዓብዪ ኢቨንት እዩ እዚ ጉዳይ እዚ ኦልሬዲ እቲ ዝበለፀ እቲ ዝዓበየ ኢቨንት ናይዚ ዓመት እዚ ክኸውን ብዘይከኣል ዓለም ካብቲ ዝውስንዎ እንተተበጊስና ድማ እንታይ ዓይነት ውሳነ ክገብሩ እዮም ነቲ ውሳነ ናቶም ርኢኻ ድማ ናይዚ ዝመፅእ ዘሎ 10 ዓመት ኢቨን ናይ ዝመፅእ 100 ዓመት ናይዛ ሚሌኒየም ዝዓበየ ኢቨንት ንታሪክ ናይ ዓለምና ዝቐየረ መድረክ ክኸውን ከም ዝኽእል እውን እዩ ዝነግር ዘሎ የስ ኦቨርናይት ክኸውን ዝኽእል ኣይኮነን ብዙሕ ስራሕ ዘድልዮ እዩ ግን እቲ ንሳቶም ክውስንዎ ዝኽእሉ ኣብዚ እዋን እዚ እቲ ኣገባብ ኮይኑ ዝገጣጠሞ ዘሎ ኩነታት ምስቲ ኣሜሪካ ትኸዶ ዘላ ዓንዳር መንገዲ ኤሮፓ ሕብረት ዝኸዶ ዘሎ በቃ ድሕሪ ሳዕሪ ቆላ እዚ ዓይነቱ ንካልኦት ለኪሙ ክጠርፊ ዝፍትኖ ዘሎ ኩሉ እዚ ነገር ኣብ ግምት ምእታው ብፍላይ ኣብ መንጎ ራሽያን ቻይናን ህንድን ዘሎ ጋፕ ኣብ መንጎ ህንድን ቻይናን ዘሎ ፀገም ፈቲሖም ኣለዉ ሎሚ ክራኸቡ ምዃኖም ተገሊጹ ኣሎ ዋን ቱ ዋን ክራኸቡ ምዃኖም እሱ ንባዕሉ ሓደ ዓብዪ ማይልስቶን እዩ
ኣብ መንጎዞም ሰለስተ ሓይልታት ዘሎ ዝምድና ክሕይል እንድሕር ክኢሉ ነታ ንህንዲ ብድሕሪት ዲሞክራሲ ስለ ዝኾነ ዲሞክራሲ ድማ ኣብ መንጎ ኣቲኻ ከተሽከርክሮ ቀሊል ስለ ዝኾነ ንራሻ ንቻይናን ብፍጹም ክኣትወን ስለ ዘይከኣሉ ንህንዲ ግን ኣብ ውሽጣ ስለ ዝኣትዋ ዘለዉ ህንዲ መንጎ መንጎ ኮይና ኣላ ናይ ህንዲ ውሳኔ ዓብ ተራ ክህልዎ እዩ ብዘይ ህንዲ እቲ ናይ ራሻን ቻይናን ዓብ ፅልዋ ክገብር ክእል የስ ገይሩ ኣሎ ድሮ ናይ ህንዲ እንተተወሲኽዎ ድማ እቲ ዝሓየለ ክኸውን እዘን ሰለስተ እዚአን ሃገራት ራብዒት ካብአን ድማ ብራዚል ሙሉእ ሓይሊ እንድሕር ኣትየንኦ ኮይነን እቲ ጉዳይ ናብ ዝለዓለ ነጥቢ ክኸይድ ይኽእል እዩ ስለዚ እንታይ እዮም ክውስኑ ናበይ ገጾም እዮም ክኸዱ እቲ ዝኸድዎ ውሳነ ኸ ብትክክል ክሰርሕሉ ድዮም ኣሜሪካ ኸ እንታይ ንዑ ካውንተር ክገብር ዝኽእል ፀረ መጥቃዕቲ ክትጥቀም ትኽእል ንሱ እውን ኣብ ካልኩሌሽን ካኣቱ ዘለዎ እዩ ቻይናን ራሽያን ነቲ ካብ ኣሜሪካ ክመፅእ ዝኽእል ግብረ መልሲ ሬድየን ድሮ ኣብ ጥቓልስቲ ስለ ዘለዋ እተን ካልኦት ሃገራት ግን ብፍላይ እተን ዴሞክራሲ ዝበሃላ ሃገራት ንናይ ኣሜሪካ ፀረ መጥቃዕቲ ክፃወርኦ ይኽእላ ዶ ይትሕቶ ምክንያቱ ኣብ ውሽጣዊ ፖለቲካናተን ብቐሊሉ ፈርከሽከሽ ከተብለን ትኽእል እያ ንራሽያ ንብራዚል ንኣብነት ኔክስት ምርጫ ዘሎ እዚ ሕጂ ዘሎ ፓርቲ ብፍጹም ክመፅእ ከም ዘይክእል እውን ከምዚ ናይ ኣርጀንቲና ቅድሚኡ ዝነበረ መንግስቲ ኣብ ብሪክስ ክኣቱ ይደሊ ነይሩ ነዚ መለይ ዝበሃል ግን ጎስጊሶም ባህሎም ናይ ኣሜሪካ ኢድ ከም ዝነበረ ዝንገር ኣብ ስልጣን ከም ዝመፅእ ካብቲ ብሪክስ ከም ዝወፅእ ገይሮም ተደምሎ ኣስወደይዱ ኣብ ህንዲ ንኔክስት 5 ዓመት ስልጣን ተቐቢሉ ኣሎ ሞዲ ኣብዘን 5 ዓመቱ እንታይ ክገብርዎ ይኽእሉ ዊ ዶንት ኖ ንደቡብ ኣፍሪካ ኦልሬዲ ሓድሽ ስልጣን ተቐቢሉ ኣሎ ወላ እኳ ሓያል መንግስቲ እንተዘይብሉ ስለዚ ነቶም ዴሞክራሲ ዝበሃሉ ክራክ ክገብርዎም ቀሊል ስለ ዝኾነ ብሚድያን ብገለን ገይሮም ኣፃሮም ገለ ገይሮም ሽግር ክፈጥሩሎም ይኽእሉ እዮም በዚ ኮይኑ በቲ ግን እቲ ኩነታት መስርሕ تمدرخ تأتيهم زلينا. Hyperbolic here, it's true. But the weight of history is over their shoulders. I'm sure Mr. Putin, Mr. Xi, Mr. Modi, and even Mr. Pezeshkian, they get it. And the whole global south, the whole global majority, 88, 89% of the world's population, they're going to have their eyes glued to Kazan because they want to see practical measures. Because BRICS now is the most important multilateral organization in the world, trying to build this high-speed rail towards a more just, not only multipolar, but multinodal, as I prefer to call it. It's a collection of nodes, different cultures, different civilization states, different way of thinking, different cultures, but... So, the BRICS, وعلى تراقب مون تقابيو مون زلو, depending انت عينة وسانة قبرو يقولوا اتوسانة لعولا استواسو لعولا بمغيرو كون كم زغلن زدما بحد عينة تحساسبا زلوم نايت انتهو روماويان تحساسبا زلوم معربويان هقرات كله تم حد يمحنت جبانيات ياتم زلا جبان دما effective لنا أمريكا منكر كوريا كتبلات خليقة سلزي تي جي 7 زبهال ممولهم حد عينة تحساسبا زلوم أب حد عينة مبوك ألزمتيهم بريكس كوم يكونن نايستفل عليه عينة civilization بتأخذ خابيو هندناتو انتهوي تاريخ زلو هقري China انتهوي civilization ناي حمشت الشح عمد تاريخ زلو هقري كن كيت كلنا نب راشا أزينا وح civilization وح تاريخ زلو هقري برازيل كوما عبي هقرن بزح ساقاتاتن بزح تاريخ زلوني لذي زين هقرات زياتن joint forces تجيرن نب إيران كتمسخ لها بيرشيا مالت حركاتهم very very ancient civilization اسيو لو مجزير كراغا ندحري تمارس كاتري غلا بيرشاويان مالت قال كافتي مسرتنا سلطان زباليم قبطي very important country geostrategically كله تري غلغا سلازي لعلا قداس نزلون هاجرات ينزلوا اتنشاتهم كقبروا وزغلوا عمونقوم بزع بدوتات كم زلوا فلوت مع اتسقمات يزل اتسقمات يزي كسغروا يقولوا تقند ما نزقوا دايزي تنقدامو تقدمي زلوا تنقدامو فلايتن هندي راشا هندن تشاينا زلوا زمدنا كفتح تقيلو زين هاجرات فولي فورس اندحراتين راشا صبو غير كقلصهم يخلي درو نخلت يوم عم مدرخ 50 زلوا بوتين فول 100% ኢንቨስትድ ኣብ ዘማንያቱ ገዳወሪ ድወስሎ ዘሎ ካለ መንገዲ የለን ካለ ሓድሽ መንገዲ ግድን ክፍጠር ኣሎ ኣብዚ ሕጂ እንታይ እዩ ትፅቢት ብዙሕ ዓይነት ትፅቢት እንዲ ዘሎ ገንዘብ ሓድሽ ናይ ብሪክስ ክመፅእ ድያ ይመፅእ ዝብል ሕቶ ክምልሱ ከለዎ እስከ ንስማዕዮም ካለ ስኮላር ነዚ ክምልስ ከሎ It's been going on for the past few years about developing this one currency, this one BRICS currency for all of them to use with their trade amongst the BRICS family. It was the Russian President Vladimir Putin who just a couple of days ago said the currency is not ready. Why do you think that is, and what is the importance of this currency? It must be difficult to get all members of the same family to agree to the same idea. መጀመሪያ ታሕቶ እንታይ ብሎ ኣሎ ቭላድሚር ፑቲን ብዙሕ ግዜ ኣብዚ ዋን ኣብዚ ሓለፈ ዋን እንታይ ይበሃል ነይሩ ብሪክስ ዝበሃል ገንዘብ ከምዚ ዶላር ዘይኮነ ብሪክስ ባጤራ ክመፅኡ ዝብል ዝነበረ ቭላድሚር ፑቲን እንታይ ኢሉ ኣብዚ ደረጃ ኣይበፃሕናን ኣለና ተሓሳብ ኣሎ ግን መፈፀምታ ይበፃሕናሉን ኢሉ ስለምንታይ ክብፃሕ ዘይተኻለ ስለምንታይ ናይ ብሪክስ ባጤራ ክህሉ ዘይተመረፀ ንዝብል ሕቶ እዚ ስኮላር ክመልስ ከሎ ስምዎ I think that's not the problem.
I think these members would gladly agree, but it is very difficult to build a currency like that. If you look at the euro, it was a disaster. Yeah. The euro lost about 98% since it was established in 1999. And it is not necessary at this time because the members among themselves, they trade in their local currencies. እንታይ ይብላ ኣሎ ሓድሽ ባጤራ ብሪክስ ባጤራ ዝብል ምምፃእ ኣገዳስነት እውን የብሉን ይብላ ኣሎ ስለምንታይ ከም ኣብነት ካብ ዝሓለፈ ታሪክ እውን ክትመሃር ስለ ዘለካ ኢሉ ኤውሮፓዊ ሕብረት 27 ሃገራት 26 ሃገራት ዝነበራ ብሓደ ኮይነን ሓደ ባጤራ ኣብ 1999 ዩሮ ዝበሃል ባጤራ ታታት እዮም እዚ ባጤራ እዚ ካብቲ 99 ዝጀመሮ ሓይሊ 98% ቫሊ ናቱ ዋጋ ናቱ ከም ዝወደቐ 98% ቫሊ ናቱ ሉዝ ከም ዝገበሮ ስለዚህ እንታይ ማለት እዩ ሓበራዊ ባጤራ ጌርካ ሓበራዊ ፋይናንሻል አርቲኩሌሽን ተዘይብልካ ንኩሉ ከጣምር ዝኽእል ሴንትራል ባንክ እንተዘይ ጌርካ እቲ ባጤራ ንበይኑ ክሰርሕ ኣይክእልን እዩ ስለዚ እዚን ሃገራት ድማ ኣዝየን ልኡላውያን ሃገራት ስለ ዝኾና ንኩለን ከጣምር ዝኽእል ሓደ ሓያል ዝኾነ ባንኪ ስለዚ ልኡላውነተን ኣራጊፈን ብሓደ ሴንትራል ኦርጋናይዜሽን ክመሓደራ እንተመሪፀን ጥራይ ክሰርሕ ዝኽእል ነዚ ድማ ዝተፈተነን ዘይሰርሕን ምዃኑ ስለ ዝተረኣየ ነናተን ባጤራ ክጥቀማሉ ዝኽእላ መንገዲ እዚ እንታይ ማለት እዩ በዚ መንፅር እዚ ክንሪኦ ከለና ስለምንታይ ሃገራት ወርቂ ይገዛ ኣለዋ ስለምንታይ ሃገራት ሲልቨር ይገዛ ኣለዋ ክበሃል ከሎ ወይ እውን ቢትኮይን ይገዛ ኣለዋ ክበሃል ከሎ እቲ ዕላማ ሓደ እዩ ካብ ዶላር ዲሪስክ ይገብሩ ስለ ዘሎ እቲ ናይ ዶላር ምውዳቕ ስለ ዝረኣዮም ዘሎ ካልእ መንገዲ ከናድዩ ኣለዎም ራሽያ ምስ ቻይና ብባጤሮም ንግዲ ይገብሩ ኣለዉ እዚ ግን መዓስ እዩ ዝሰርሕ ክልቲኦም ኢንተንሲቭ ዝኾነ ንግዲ ስለ ዘለዎም ፀገም የብሎምን ካልኦት ሃገራት ግን ብዙሕ ካብ ቻይና ትገዝእ ግን ቻይና ካባኻ ትገዝኦ እንተዘይብላ ተረዲኹም ኣለኹም ባጤራ ናትካ ክትሕዞ ይከብዳ እዩ ስለዚ ንስኻ ዝበዝሐ ንግዲ ናትካ ትሪኦ ኤርትራ ምስ ቻይና ትሬድ ደፈሲት እዩ ዘለዋ ትሬድ ሰርፕላስ እንታይ ማለት እዩ ኤርትራ ንቻይና እንታይ ትሰድድ ካብ ቻይና እንታይ ትወስድ መብዛሕትኡ ግዜ ኤርትራ ካብ ቻይና ብዙሕ ካብቲ ንቻይና ትሰዶ ካብ ቻይና ትገዝኦ ይበዝሕ ስለዚ ኤርትራ ብዘይ ፀገም ናይ ቻይና ባጤራ ክትጥቀም ትኽእል ንሓዋሩ ግን እዚ ውፅኢታዊ ይኮን ምክንያቱ ቻይና ምስ ከም ኣሜሪካ ምስ ኮነት ባጤራ ናታ ማኒፕሌት ክገብሮ ተጀሚራ ሽግር እዩ ስለዚ ሴንትራል ወርቂ ዲኻ ተጠቂምካ ንመሰጋገሪ እቲ ናይ መወዳእታ ሸርፊ ንግዲ እንካን ሃባን ምስ በልካ ነቲ ተረፍ ገንዘብካ ብወርቂ ከተደቃቅሶ ትኽእል ዲኻ ብሲልቨር ከተደቃቅሶ ትኽእል ዲኻ ብፀጋታት ከተደቃቅሶ ትኽእል ዲኻ እምበር ወረቐት ጥራይ ሒዝካ ክትተርፍ ተኮይንካ መወዳእታ ትርፊ የብሉን እዚ ድማ ኣብ መንጎ ህንድን ኣብ መንጎ ራሽያን ኣጋጢሙ ዘሎ ኩነታት እዩ ነዚ ንዓ ክገልፃ ከሎ ስሙ Right. The issue is the settlement at the end of the year if you have trade deficits. Between China and Russia, this is a non-issue. They have about 240, 260 billion turnover every year. And I think the trade deficit in favor of Russia is about 8%. And that means they sit on yuan and they can spend it otherwise. The big issue is, for example, with India. India, the turnover, if I remember, is about 66 billion and the deficit is 61 billion. That means the Russians sit on 61 billion US dollars worth of rupee at the end. ሕጂ እንታይ ይብላ ኣሎ እቲ ንግዲ በብባጤራ ክትነግድ ከለካ ነታ ክብለኩም ፀናሕኩ እዩ ዝገልፅ ዘሎ ባይ ዘ ወይ ጋይስ ክሳብ ኣብዚያ በፂሕኩም ተለኹም እዚ ሓደ ዓብይ ናይ ኢኮኖሚክስ ትምህርቲ ኢና ንወስድ ዘለና ተራ ዩቱብ ማለት ካልኦት ዩቱብ ዝገብሩ ዘለዉ ትሪእዎም ኣለዎም ኣብዚ ቻነል እዚ ንሪኦ ዘለና ንባዕለይ ኣነ እውን ብዙሕ እየ ዝምሃር ካብዚ ቻነል እዚ ምክንያቱ ኣነ እኳ የዳልዎ እንተለኹ ግን ካብ ካልኦት ሊቃውንቲ ዝመፀ ትምህርቲ ኢና ንወስድ ዘለና ስለዚ ኣብዚ ቻነል ትከታተሉ ዘለኹም ንነፍስኹም ቢግ ኮምፕሊመንት ንነፍስኹም ከተጣቅዑ ላይ ዝግባአኩም ንትምህርቲ መድረክ ኣለኩም ዜና ጥራይ ኣይኮና ንሰማ ኣብዚ ዜና ኣሎ ትንተና ኣለዎ ግን ዝዓበየ ትምህርቲ ኣለዎ እዚ ቻነል እዚ እዚ ከዓ ጆርጆ ስለ ዝቅርቦ ወይ ገለ ናብ ሴክሬት ክቢለ ኣይኮንኩን እቶም ካብኦም ንመሃሮም ዘለና ኣብቲ ዝለዓለ ኤሽሎን ኣብቲ ዝለዓለ ደረጃ ናይ ንቅሓት ዘሎ ወይ እውን ዝዓበዩ ብሉፃት ምምሃራን ወይ እውን ሊቃውንቲ ፕሮፌሰራት ዝኾኑ እየ ዘምፅእ ኣብዚ ስለዚ ነዚ ጉዳይ እዚ ካብዚኦም ክትመሃርዎ ከለኹም ልክዕ ኣብ ሓደ ዩኒቨርሲቲ ኣቲና ንምሃር ከም ዘለና ጌርኩም ወሰዶ ኣብ ዩኒቨርሲቲ እኮ መምህር እዩ ዝምረካ ካልእ ኣይኮነን ማጂክ ቡለት የለን እኳ ሓደ ፕሮፌሰር መፅሓፍ ኣንቢቡ ገለ ቦታ ዓውዲ ዝተመረቀ እዩ ዝመረካ ነቶም ፕሮፌሰራት ንላዕለ ሊቃውንቲ ካብኦም ንላዕሊ ዝኾኑ ድማ ኣብዚ ይምህሩና ኣለዉ ነዚ ኩነታት እዚ ክንሰምዕ ከለና ነቲ ኣካይዳ ናይ ዓለምና ብርቀት ብዕምቀት ንክንመሃሮን ንክንፈልጦን ዕድል ኣለና ስለዚ ኣብዚ ቻነል ትመላለሱ ነዚ ቻነል ትከታተሉን ትድግፉን ካብዚ ቻነል ትመሃሩ ዘለኹም ተራ ትምህርቲ ይኮንኩም ትወስዱ ዘለኹም ተራ ሓበሬታ ይኮና ንወስድ ዘለና ኣዝዩ ዕምቆት ዘለዎ ስለዚ ኣብዚ ቻነል ቀፃሊ ዝርኢ ሰብ መዓልታዊ ይዓቢ ከም ዘሎ እዩ ኣነ ድማ ኩሉ ዝከኣለና ነንቲመይን ኩሉ ዝከኣለና ኢና ንገብር ብሉፅ ሓበሬታ ሒዝና ንክንቀርብ ላይክ ምግባር ሰፖርት ምግባር ነዚ ቻነል ደገፍ ማብ ድማ ብዙሓት ሰባት ክመሃሩሉ ይኽእሉ እዮም
ناتي تبني دما إذا channel ناتي إذا تحس ناتي بفلاي تحنج من جاب دحري قال وين إثيوبيا قال قديف كا إذا تمرتزي أبي إيرترا بتي إرتيفيدي بقال أنت زعاتو نيرو I would be very very happy معناته إذا تمرتزي تمني سي أوزلو سمعت الله I know بشريط بقال ملك كم زبصحهم كم زمهارولو كن إذا تمرتزي أنت زبصحهم نيرو they would understand تزبلسه على أكيدنا علمنا كم زغني أبغى أبي إرتيفاي قربوني ما يبلني سلزي كاتلو مولت برنامج جن زو أنت وساخ مخنا نيرو جن أنا إرترام سكوتكو كمتي ناتي حتى زي أخذكون مستمزج بالكاتون سوات مالتي سام شعو جن دعان نهجن تايك بلي زي زبل زلو نقدك تجبر كلها إن كان هباني زلو دولار دهر خوين كقول لها تتكم زلها إيرترا مش تشاينا بدولار تنجيدا نت دولار وسيدا مس جبت ديو مس سعودية دي مس طليان ديو سأقام يبلا أتسأقام دولار أمريكا برينت ياتجبرو ردين برينت اللي تجبرو نسخة ورقات حسكا ورك شيء كات جزال لأمريكا جن بتاع كمبيوتر برينت إنها جبريهم جبرو زلوس لذي أوتوماتيك هالنا عقات هاسيا كلا حق وهات صبرا كلا ببات إرهاق نجد كلا هاجن إن كان هباناتك ما تنقل ولو ويون دحر إن كان هبانات كم استبهل كترف جنزب دحر له غينو تشاينا ترف نقفة حيزان تريفا ويون إيرترا ترف تشاينا باتر حيزان تريفا نتريف زلوا بورك دي خاطر دقا أصله بمتى خاطر دقا أصله ما بكال كيرم كنت كملوا زغلو سلزي أبتي ريسات لما تزبهل أبو مرردع كبت أحك خلاله بس هندي تجبر زل الرشا بزوحنا هي رشا بزوحنا هندي روبي حيزالا زي كاب هندي تجوز بزوحنا برات زي بلا أبي كتدقص تغل نتنا يروبي خل نمان كتبات تغل أبزس أجمعات كفتار سلزغل إزت عنق أجد ليه زلنا ينقدي أبي كبحدك نسرح نغل سأجاتات كحميك نحن وسند نغل نتجزء أبي كنا دعاسو بزوح ديلس بحدا كان هبان زود اليوم مدرخهم زغني يزن جرزلو الزغا مش جاينا سأجمع يكون المسندقن قال غيركم زلوين زهر بزلو إزت أجد داسي وين تمرتك هون كله أبتي نعم عربة وعلم زوجر عوز اللوها نملس بزي BBC جرنا نسمعه BBC غنتاي لهم زعبازي. Putin has met President Xi at the BRICS summit, calling the Chinese leader a dear friend. Vladimir Putin has been welcoming delegations from more than 30 countries as Russia hosts a summit of emerging economies. But on China, Vladimir Putin said the two countries should work together to create what he called a just world order. Mr. Xi told Putin the world is undergoing profound changes unseen in a century and the international situation is chaotic and intertwined. Well, President Putin has already met India's Prime Minister, Narendra Modi. انتايو اقاطمهم زلو BBC بتدقاقامي فلاديمير بوتين completely isolate جيرناينا بينو اتريفناينا والحنت يبلون برايا ستيت جيرناينا النابلو ننوي حوان وسقي ساميم انتقوني يتزبلو وزنبرو كابكوننت زرحا اخوينو فلاديمير بوتين بعبيت مرحتنا علم تخبيبو سنترال ستيجنا عالم حزيري ولو إذا قد دايز دما بخمي كم زفتحوان بخمي كم زقلت يشجرون زلو أبزوان زين admission مقبال جميرة مالو نو فلاديمير بوتين هاي تنسألن كنا من تاي تنتشيلو قال خنا بنلفتنا لنا this is not true اتحكي فلاديمير بوتين سنترال ستيج عبس الوان عبي تقبلنتن عبي دقفن كاب عالمكم زلو زتنسأل أكال تلو دما نشاتهم مخانمتهم تنتشيلهم زلو سلازي what we see right now نتم عرباوة عالم ناي بحكي كم نارتسفاز مقراس كخدو خمس غلو زجبرهم مدرخ تبتسح كم زلينا نرزلنا زخا راشا completely أبزو كنتات زي بملو حيلا invest جرا تنكس عصب بدلا كنتات استفترن بر كاب زيرو زمت كم زي كنا كنفلت مكلالنا كبون ناي فرنسا ناي استفلا عليه ميدياتات حبريتا كريكم سلازدلو زلو نعو زياد مرايوا. National Affairs Editor Philip Taylor is joining us here on Summit is and just why it's so important. Well, to put you out of your misery, Stuart, I'll tell you what BRICS actually stands for. It is Brazil, Russia, India, China, and South Africa. South Africa being not amongst the original members, but added on. And I think back at the time, many people sort of chuckled about it, thinking it was not going to be a serious venture. But in fact, since then, it's become synonymous with the global South, and even more than that, beyond being what it was originally created for, which was to be an economical group to build foreign investment opportunities. It's now become much more political in its growth, and I think many on the West are not laughing now because they see the BRICS as a serious contender to even be more influential than the G7, the group of 7 richest nations, the United Nations, and Yes, فزيدنا أنا فرنسايو التقدم يسعقوا لنا يرام أنت حججن كم زبال كم زيلة إذا حدا سيريس بس G7 لعليون سلوا كل وزغل مدرخ مخانو كردوم جميرو اللي يبلع له. That's true.
ስለዚ ኣብዚ እዋን እዚ at a very serious stage ተበፂሑ ከም ዘሎን እቲ ሽርክነት ናይዘን ሃገራት እዚ ፅልዋ ናይዘን ሃገራት ኣብ ዝለዓለ ደረጃ በፂሑ ከም ዘሎን ነዚ ብዝበለፀ ክገልፆ ዝኽእል ብፍላይ ኣሜሪካ እቲ ዘሎ ኩነታት ንዓዓ ቀንዲ ንዓዓ እንዲ ስግኣት ኮይንዋ ዘሎ ኤሮፓ እኳ ሽማዊ ስልጣን እዩ ዘለዎ እምበር እኳ የብሎምን እኳ ኣብዚ እዋን እዚ ብሓፈሻ እቲ ዘሎ ኩነታት ግን ንዓታቶም ዝያዳ ንኣሜሪካ ስግኣት ኮይንዋ ዘሎ ንኣሜሪካ እዚ ኩነታት እዚ መድረኽ እዚ ዓቢ ለውጢ ክገብረላ ዝኽእል ኮይኑ ስለ ዝስማዓ ዘሎ እዩ እጂ እቲ ናቶም ሪፖርት ክንሰማዕ Saudi Arabia has also been invited to join. The global population and their economic weight is significant. Their economies are worth more than 28, corresponds to parity. On trend, it is a win. Certainly sees this summit primarily as something he can show to a domestic audience, to the Russian elites, the Russian people, that that Russia has not been isolated, it has not been pushed aside in the global community. It's still relevant. And secondly, of course, on a more practical sense, he wants to use this summit to progress this the objective of creating an alternative global trade system. كيف تو بزعبا بوتين أونتاوي كفرج نخجبرو يس ولا حنت ترجم يبلون نايت روحيو نبز بس حي يبلون كم ليه ما بز بس يزلوا كل جزء مسنا عقيو إذا خان تايو هذا عبلا على زنبرة كودو كله زتك أملك عن كويسي بريكس ولا حنتي نبرون كم عمتنا عمت انت عينت لو تنا جبري انت عينت حيل لنا جبري ما تعلقن يري ولو نزي بريزنت سياسون قليش وان يريو كنكركر عينا خندرت عينا من شاينا يلون تقولوا صوتا يوقع صعوب مسل بينا يلوجي كم الكات حسب تخيل زغفت رو دلي دلو باسيفيك بتفل عليه خوابيتات حنسا مس هندي نهندي مس شاينا تنقاچوا مس نهندي مس باكستان تنقاچو هندي تمس مس جابان مس استراليا مس دو كوريا اقاطاتيم كحله الايانس فتر فيليبين تاي تقبر ابزن تاي تقبر نايد طفشه مهزو يدبلانا مستفشه سب مهزو بزم بتنطبه نابي مصاحت كي تخل امريكا بزي حج زلا توغه وغلو دو خسرته خساره كتم لسه تخل ديا اسات 32 تريليون عدا دلو هاجر هبتي دبل دلو دولار زغطليا ورقتنا حتمت زرقه دلو قطبه نابي غصو خيدي صباح نغو زي حج زرينا دلو من قدي نا يوكرين دلو اكزيبيشن نا وتهدراوي اصوار نابي غصو انت اعلامو ذلك تاريخها إذا حمام إذا خسب زي تعجسه أب كبابنا خون وصاخ كبابنا بوضح نجر ونسبه نخيل لعبقول لجن لرجعتنا نسا. أوكي سبفي عندي تجربة زرب وزلو تي هذا بريزنتنا China كاب تجربة نشتى كفالس كنسمع. China and Brazil, in collaboration with other countries from the global south, initiated a group of friends for peace to address the crisis. The aim is to gather more voices advocating peace. We must uphold the three key principles, namely no expansion of the battlefields, no escalation of hostilities, and no fanning flames, and strive for swift de-escalation of the situation. While the humanitarian situation in Gaza continues to So China ولا وين أبز أبو كونفرنس بوقعي انتهت بدلا تكونتات أب يوكرين زلو مكتك جبرلو حصور كجبرلو تطوز بللو من قدي كفتار استقالة متن تي وج تطويلو نفس سلام قصنا نخمس نبوتين أب مجابايا ناتيز نكرزلو but they know كل يوم تمسح سالم مرقص خمسلهم الزخ بالكلو بريزنتنا China نبوتين يكون زق خمسلهم بوتين تكوينات تطوق بللو كم زلي فلتيو بريزنتنا China بريزنتنا بوتين حد عينت مرقص يزلو معه فلاديمير بوتين تكوينات تطوق بللو كم زلي يفلتينا China قم بدليتنا راشا تراي تطوق بلا يكلني يوكرين دلونات كلهم خلالو فزي بوتين كندي جزء نسلام دلونات نديسكاشن نبتاولا نخمس دليت كم زلو قليتي فلاديمير تناي زيلنسكي تا امريكا سلديتو دليل لاغن اتكونات كقص لاي كالن سلازي كم زيلو اني بوتين كم زيلو نقيف وقال كيلو ميمزو كزرو زفتنو تحققن يفلتي بريزنتنا China انصار بوتين يزارب كم زيله بوتين نبعلو تكوينات تطوق بللو زغل نزو على زي انصار يوكرين انصار اوروبا انصار معربو عالم يخدلو نخيبلو افهم نمتحزي يزارب زلو مغنياتو ناي هندي يكون ناي China يكون كل مراحتي ولا ناي UAE ناي امارات ونتوغن انتايلو سلام من ممسا انا ونقريك قبريه
ከመይ ጌርና ሰላም ንምምጻእ ክንሕግዝ ንኽእል ብምባል ተዛሪቦም ነይሮም። ስለዚ ናይ ሰላም ባእታ ምዃኑ እዚ ንቁጠባዊ ሽርክነት ጥራይ ዘተኩር ምዃኑ እዩ ዝነግር ዘሎ። We must promote an immediate ceasefire and an end to the killing. We must make unremitting efforts toward a comprehensive, just, and lasting resolution of the Palestinian question. We should build a BRICS committed to innovation, and we must all act as pioneers of high-quality development. As the latest round of technological revolution and industrial transformation is advancing at an accelerated speed, we must So نقول ናይ ፈለስጤም እውን ከይጠቐሱ ኣይሓለፎን by the way ናይ ፈለስጤም ሓለፍቲ እውን ተዓዲሞም ኣለዉ ኣብዚ ስለዚ ነቲ ጉዳይ ናይ ፈለስጤም እውን ብዝተኻለ መጠን ብዝቐልጠፈ ምቁራፅ ናይ ተኽሲ ክመፀሉ ዝኽእል ክንገብር ኣለና ኣብ መወዳእታ ግን ብሪክስ ናይ ቁጠባን ናይ ኢኖቬሽንን ናይ ፈጠራውነትን ናይ ንግድን ስለ ዝኾነ ኣብ ዝለዓለ ደረጃ ናይ ቁጠባ ክንሰጋገር ክንከል ኣለና ብዝቐልጠፈ ድማ ክምዕብል ክንከል ኣለና ነዚ ክብል ከሎ ፕሬዚደንት ናይ ቻይና እታ ብዝቐልጠፈ መንገዲ ትምዕብል ዘላ ሃገር ዝመርሕ ዘሎ መራሒ እዩ ነዚ ብሪክስ ዓብ ኣገዳስነት ከም ዘለዎ ዝገብሮ ቀዳማይ ብዘይ ገለ ምግናን ድማ ቻይና ኣብኡ ስለ ዘላ እያ ቻይና is the major force ብሪክስ ራ ዘይኮነስ ብዓለም ደረጃ ኣሚን ኣሜሪካ ሚድያ ናቶም ከጋኖ ስለ ዝደሊ እምበር ልዕሊ ናይ ቻይና ቁጠባ ኣለዋ ክብል ኣይክልኒ ያን ኣሜሪካ እዚ ሲምፕል በቲ ንሪኦ ብዓይንና ብኣፎም ዝብልዎ ዘይኮነስ ብዓይንና ንሪኦ ኣለና እቲ ከተማታት ናይ ቻይና ኢንፍራስትራክቸር ናይ ቻይና corporations ናይ ቻይና ሳተንን ኤክስፓንድ እናገበራ ዝኸዳ ዘለዋ ስለዚ ኣብ መዓልታዊ ሂወትካ ትጥቀመሉ ንብረት ካበይ ዝመፅእ ኣብ ኩሉ እንተሪኻዮ ቻይና is becoming a very powerful every passing day ዝሓለፈት መዓልቲ ቻይና ንዓየለት እያ ትመፅእ ዘላ ዘረባ ነዊሕ ስለ ዝኾነ ምናልባት ሕልፍ ኢልና ድሓር ኣብቲ ኣብዚ ናይ ክልተ መራሕቲ ከስማዓኩም ክፍትነ የፅንሕ ኢለ I would like to express my sincere gratitude to President Vladimir Putin for hosting the 16th BRICS Summit. This gathering represents hope in our pursuit of effective multilateralism to address the pressing global challenges we face today. As the newest member of the BRICS family, Ethiopia is prepared to engage constructively in fostering a multilateralism that serves both developed and developing nations, anchored in the principle of equity. Abiy Ahmed ዋዕላ ናይ ብሪክስ ንኢትዮጵያ ከም ሓዳሽ ኣባል ናይቲ ሃገር ብምዃና ናብቲ ኣካል ናይቲ ብሪክስ ኣቱ ብምህላዋ ናብኡ ኣብቲ ስቴጅ ክዛረብ ከሎ ብሪክስ ዝበሃል ልዑል ኣገዳስነት ዘለዎ ምዃኑን ኢትዮጵያ ድማ ሓናፂ ዝኾነ ኣበርክቶ ክትገብር ምዃና እዩ ዝነግር ዘሎ ንኢትዮጵያ ኣካል ናይዚ ሓድሽ ሓይሊ ናይ ዓለምና ክፈጥር ዝኽእል ብምዃና ሓደ ኣገዳሲ ነጥቢ ምዃኑ ፍሉጥ እዩ እዚ ነገር እዚ ግን ውፅኢታውነቱ ኣበይ ክረአ ዝኽእል ኢትዮጵያ ነቲ ዘለዋ ፓወር ባላንስ ናይ ክልቲኡ ሓይልታት ብመንገዲ ኣሜሪካን ኤውሮፓን ዝግበር ዘሎ ጣጥንዓ ንዑ በዲሃ ናብ ብሪክስ ገፃ ፉሊ ክሰርሕ እንተኽኢላ ዝያዳ ውፅኢታውነታዊ ክህልዎ ምክንያቱ ባጀት ናይቲ መንግስቲ እቲ ዝዓበየ ክፋል ናይቲ ባጀት ናቱ ካብ ኤውሮፓን ካብ ኣሜሪካን ካብቶም G7 እንድመፅእ እንድሕሪ ኮይኑ ምስ ብሪክስ ኣላይን ክገብር ዝፍትን እንተኮይኑ ናይ ስትራቴጂ ጋፕ ይፍጠር ኣሎ ስለዚ እቶም ምዕራባውያን ሃገራት ነቶም ክፀቕጥዎም ዝኽእሉ ወይ እውን ነቲ መሸንቆቃ ክሃርምዎ ዝኽእሉ ኣበይ ክሃርሙ ከም ዝኽእሉ ይፈልጡ እዮም ስለዚ ኢትዮጵያ ፅቡቅ ገይሮም እቲ መሸንቆቃ ክኣስርዎ ክፍትኑ እዮም ምክንያቱ ንስማዕዮ እቲ ዝብሎ ዘሎ ዘረባ ጌጋ ዘለዎ ይኮነ ትክክለኛ ዘረባ እዩ ግን ኣብ ከመይ ኩነታት ክትዛረበሉ ትኽእል እዩ መጀመርያ ኢንዲፐንደንት ክትከውን ክትክእል ኣለካ ወይ እውን ኣብ ኣቶም ኣዝዩ ዝፅጋዕ ረብሓ ክህልወካ የብሉን ኤግዛክትሊ ነዚያ እናተዛረበ ከሎ ኢትዮጵያ ትማሊ እቲ ሚኒስትር ፋይናንስ ናቱ ሓመድ ሽደ ምስታ ናይ IMF ሓላፊት ይራኸብ ከም ዝነበረን ተሰማሚዖም ከም ዘለውን ቀዳማይ 320 ሚሊዮን ዶላር ክህብዎም ንኢትዮጵያ እቲ ከም ለቃሕ ክመፅእ ናይ IMF ተረዳድዮም ከም ዘለው እዩ ዝንገር ዘሎ ስለዚ ምስ IMFን ምስ ኣሜሪካን ምስ ኤውሮፓን ጉንብሕብሕ እናበልካ ናብ ማልቲላተራሊዝም ወይ ከዓ ናብ ዝለዓለ ሓይሊ ናብ ብሪክስ ኬድካ ምስ በዓል ራሻ ኮይንካ ንናይ ኣሜሪካ ፅልዋ ከተውድቕ ክትፍትን ከለካ ቀሊል ክኸውን ከም ዘይኮነ እቲ መድረክ ርድኡ እዩ Our world is rapidly evolving with a multitude of crises that demands wisdom and thoughtful approach. Excellencies, it is crucial to acknowledge that economic growth in developing countries is often challenged by unfair global financial systems. The imbalances in our global economic framework are driving rising inequality, inflation, and unemployment, making collective efforts more urgent than ever. The calls for climate action and climate finance
continue to be ignored even as the crisis deepens. In the middle of these challenges, however, I see a tremendous opportunity in BRICS. With its collective voice representing nearly half of the global population and over a third of global GDP, BRICS has the potential to be a transformative force for a more equitable world order. ጽቡቕ ዘረባ እዩ እውን ከም ትምዕብል ዘላ ሃገር ወይ እውን ዘን ናሽቶ ሃገራት ኣብዚ እዋን እዚ ዓብይ ብድሆ ኣጋጢምዋን ከም ዘሎ እቲ ናይ ክላይሜት ፀገም ዲስፕሮፖርሽናሊ ወይ እውን ካብ መጠን ንላዕሊ ዝያዳ ንዕን ዋላ እኳ ናብቲ ክላይሜት ብከላ ውዑድ ኣስተዋፅኦ ዘለዎ እንተኾና ብዙሕ ሽግር ይፈጥረለ እቲ ውፅኢት ናይቲ ክላይሜት ለውጢ ግን ንዓና እዩ ዝያዳ ዝሃሲ ዘሎ ነቲ ዘጋጥም ዘሎ ብድሆ ድማ ፋይናንስ ክገብሮ ዝደሊ ሓይሊ የለን ስለዚ እቲ ምዕራባዊ ዓለም ዝዕብልሎ ዝነበረ ኣካይዳ ነዘን ሕጂ ዝዓብያ ዘሎ ሃገራት ኣደዳ ናይ ኢንፍሌሽን ዝቕባቤ ከምኡውን ሽግራት ክኾና ገይርዎን ኣለዎ ስለዚ እዚ ናይ ብሪክስ ምምፃእ ከምቲ ንዝበዝሕ ህዝቢ ዝውክል ዝኾነ ከምኡውን ዓብ ቁጠባ ዘለዎ ትካል ብምዃኑ ዓብ ተስፋ ዘለዎ እዩ እናበለ ይዛረብ ዘሎ that's very true እዚ ኩሉ ዝብሎ ዘሎ ኣብ ስለ ዝበሎ ጌጋ ኣለዎ ወይ እውን ድኽመት ኣለዎ ማለት ኣይኮነን እቲ ብሪክስ ብዙሕ ነገራት እዩ ዝፅበዮ ዘሎ ብቐሊሉ ግን ከም ንብለኩም ዘለኹ ኣሜሪካ ምዕራባዊ ሚድያ ምዕራባዊ ዓለም ብቐሊሉ ነዚ ነገር ብሪክስ ንላዕሊ ንክኸይድ ከፍቅዱ ይኮኑን ከምታ ዝብለኩም ዘለኹ ነተን መሸንቆቓ ዘድልየን መሸንቆቓ ክትው እዮም መጀመርያ ድማ በዚ ንጀምር ኣብ ድሮ ኣብዚ እናተጋብኡ ከለዉ ሓድሽ መድረኽ ኣብ ሱዳን ኣጋጢሙ ዘሎ ረይዎ Let's take a look at our top story, which is from Sudan, where the Paramilitary Rapid Support Forces, or the RSF, has claimed responsibility for shooting down a foreign cargo plane. Reports say the plane that has been shot down is an Ilyushin IL-76, which is a Soviet-designed strategic aircraft. The aircraft shot down was reportedly flown by the New Way cargo of Kurd. So, ሓንቲ ነፋሪት እዚ RSF ዝበሃል እጡቕ ምልሻ ሓንቲ ነፋሪት ናይ ራሽያ ዝኾነት ናይ ካርጎ ዝፀዓነት ሃሪሞም ኣውዲቖም ከም ዘለዉ እዩ ዝንገር ዘሎ እዛ ናይ ራሽያ ነፋሪት ካበይ ናበይ ትኸይድ ነራ እንታይ ፅዕና ነራ ዝብል ግን ብዙሕ ኣዘራቢ ኩነታት ኮይኑ ኣሎ መራሒ ናይ ራሽያ ኣብ ራሽያ ዋዕላ ይካየድ ኣሎ መራሒ ናይ ዩኤኢ ናይ ኢማራት ኣብሎ ኢትዮጵያ ሰለስቲኦም ሃገራት ድማ ብዛ ጉዳይ እዚኣ ዝተሓሕዞም ነጥቢ ከም ዘሎ እዩ ዝንገር ዘሎ ስለዚ ኣብ ዩሮኒውስ እውን ወፂእ ዝነበረ ሓበሬታ ኢና ንርኢ ዘለና እዛ ተሃሪማ ዘላ ናይ ራሽያ ምዃና እቲ ናይ ራሽያ ኤምባሲ ኣብ ሱዳን ኣብ ካርቱም ኮንፈርም ገይሩ ከም ዘሎ ግን መን እዩ ዝውራ ነይሩ ናበይ ትኸይድ ነራ ንምንታይ ዕላማ ትኸይድ ነራ ግን ኣብ መፅናዕቲ ይካየድ ከም ዘሎ እዩ ዝንገር ዘሎ ካብ ጫድ ተበጊሳ ከም ዝነበረት ወይ እውን ኣብ ከባቢ ዶብ ናይ ጫድ ከም ዝተሃረመት ብዳርፎር ወገን ከም ዝተሃረመት እዩ ዝንገር ዘሎ እስከ ንስማዕ ሞር The RSF claims to have brought it down in Sudan's Malha region in northern Darfur, near the border with Chad. The RSF said the jet was allegedly supplying weapons to the Sudanese army. Sudan's army and the paramilitary have been embroiled in a brutal civil war since April of 2023. Reports say the RSF initially intercepted the jet to be an Egyptian Antonov, which is a strategic airlift cargo aircraft manufactured by Ukraine. RSF chief Mohammed Hamdan Dagalo had earlier made accusations that Egypt is involved in strikes on his troops in Sudan and that it is providing training. እዛ ነፋሪት ጌጋ ድሒሩ ዝወፅእ ዘሎ ሓበሬታ ከም ዘረጋግፆ ዘሎ እንታይ ዝብል ዘሎ ብጌጋ ሃሪሞማ ከም ዘሎ ተማረሰፍ ናይ ግብፂ መሲላቶም ከም ዝሃረምዋ ዝኾነ ናይ ራሽያ ምዃና እቲ ኩነታት ድማ እታ ነፋሪት ናይ ግብፂ ኣፅዋር ወይ እውን ዝኾነ ይኹን ግብፂ ንመንግስቲ ሱዳን ነቲ ናይ ኣልቡርሃን ዝመርሖ ዘሎ ሰራዊት ሱዳን ብሕጋፅ ኣፅዋር ሒዛ ትኸይድ ዝነበረት ነፋሪት ክትከውን ትኽእል እያ ብምባል ከም ዝሃረምዋ እዩ ዝንገር ዘሎ ፅንሂልና ከም ሰምዖ ዘለና ሓበሬታ ግን ካብ ዩኤኢ ዝተበገሰ ናብኣቶም ዝመፅእ ዝነበረ ኣፅዋር ክኸውን ከም ዝኽእል እውን ዝገልፅ ሓበሬታ ወፂእ ኣሎ ስለዚ ክንምንታይ ጉዳይ ናይ ሱዳን complicated topic እናኾነ ይመፅእ ከም ዘሎ ኢና ንርኢ ዘለና weapons and drones to the Sudanese army. Multiple videos of moments after the crash have emerged on social media. They show the debris of the plane as well as certain documents that survived the crash. But these remains, when examined, did not support the RSF claims. As per reports, the documents found in the debris, one of the crew members was carrying a badge that identified him as the main engineer for the Airline Transport Incorporation FZC, and it is a company based in the United Arab Emirates, which reportedly has ties to Kurdistan. Another person... እንታይ ትብል ዘላ እዚ ንሪኦ ዘለና እታ ነፋሪት ኣብ ዝወደቐትሉ ከይዶም ኣብ ዝገበርዎ ነገራት ግን ምስ ኢማራት ዝተሓሓዛ ከም ዘሎ እቲ ገለ ዶኩመንት ካብቲ ዝረኸብዎ እታ ነፋሪት ምስ ናይ ካምፓኒ ኣብ ኢማራት ዘላ ዝተሓሓዝ ጉዳይ ከም ዘለዎ ስለዚ ኣብ ዝሓለፈ
ፍላይ ኤሚሬትስ ወይ ከዓ ነፈርቲ ናይ ኢማራት ብኡጋንዳ ገይሮም ናብ ጫት ብምኻድ ኣፅዋሪ እትውለውን ዝብል ክስ ስለ ዝነበረ ምናልባት ኢማራት ካልእ ታክቲክ ክትቀይር ፈቲና ክትከውን ትኽእል እያ እንተኾነ ኣብዚ እውን ኣይሰለጠናለት ጉዳይ እታ ነፋሪት ብርግፅ እቲ ተወሳኺ ሓበሬታ ምስ ወፀ እንታይ ከም ዝኾነ ክንሪኦ ክንፍትልና ኣብዚ እዋን እዚ ግን ንፁር ዝኾነ ሓበሬታ ብዛዕባ እዚ ዝወደቐት ነፋሪት ዝረብ የለን እንተቲ ኩናት ኣብ መንጎ ኣልቡርሃንን እቲ ምልሻን ሰራዊት ናይ ሱዳንን ይቕፅል ከም ዘሎን ሰራዊት ናይ ሱዳን ድማ ቀስ ብቐስ ገለገለ ነገራት እናተቆፃፀረ ይኸይድ ከም ዘሎን እዚ ድማ ኣብዚ ኩነታት እዚ እቲ ኣላይመንት ዩኤኢ ምስ መን ኣላ እንታይ መርገፂ ናታ ሱዳን ግብፂ ምስ መን ኣላ ራሻ ምስ መን ኣላ ናይ ብሓቂ ዝተሓላለኸ ኩነታት ኢና ንርኢ ዘለና ኢቨን ራሻ ምስ መን ከም ዘላ ፍሉጥ ኣይኮነን ኣብኡ ምስ ዩኤኢ ኮይና ንኣርኤስኤፍ ትሕግዝ ከም ዘላ ክንገር ከሎ በቲ ድማ ነቲ ሰራዊት ሱዳን እውን ትሕግዞ ከም ዘላ ስለዚ ንክልቲኡ ድያ ትሕግዝ ዘላ ምስ መን እያ ዘላ ንፁር ዝኾነ ስእሊ የለን ምስ መንግስቲ ሱዳን ርክብ ከም ዘለዎም ብዝተደጋጋሚ ርኢና ኣለና መንግስቲ ሱዳን ምስ ግብፂ እውን ምስ ቻይና እውን ርክብ ከም ዘለዎም ስለዚ በታ ኣርኤስኤፍ መን እዩ ዝሕግዞ ዘሎ ብኸመይ ይግበር ኣሎ very complicated. On the plane was found to have a Russian passport. While images have surfaced of these documents, there has been no sign of life. Russia has reacted to the reports of the crash. Russian embassy in Khartoum has confirmed its diplomats are investigating the incident. The embassy has also indicated that Russians may have been on board at the time. So, was shooting a Russian jet or an Egyptian aircraft part of the RSF's plan? Now, it could be that the strike was a major intelligence failure on the part of the paramilitary forces. This is because evidence from the wreckage suggests that the plane was actually a part of an airlift sponsored by the UAE, which could have come to support the paramilitary RSF. So, ከም ዝረአ ዘሎ እዚ ብጌጋ ዘጋጠመ ብስዕተት ናይ ስለያዊ ሓበሬታ ዝበፅሐ ክኸውን ከም ዝኽእል እዩ ዝነገር ዘሎ ምክንያቱ ምስ ዩኤኢ ዝተኣሳሰር ነፋሪት እንድሕር ኮይና ዩኤኢ ስቲል ኣብ ጎኒ እቲ ሕሜቲ ከም ዘላ ወይ እውን እቲ ናታ መርገፂ ከም ዘይቀየረትን ስለዚ ኣብቲ ዞባ ዘሎ ኩነታት ኮምፕሊኬሽን ናቱ ምስ ኢትዮጵያ ጥቡቕ ዝምድና ከም ዘለዋ እውን መረጋገፂ ክኸውን ይኽእል እዩ ስለዚ ኢትዮጵያን ዩኤኢን ምስቲ ናይ ሕሜት ሓይሊ ከም ዘለውን ታልቡርሃን ዘለዎ ድማ ብግብፂ ይድገፍ ከም ዘሎ ኢና ንርኢ ዘለና ስለዚ ናበይ ገፁ ክምዕብል ይኽእል እዚ ኩነታት ናይ ሱዳን ብጣዕሚ ዘገርም ኩነታት ኢና ዘለና ኣብ መወዳእታ ግን it's a very very tragic ዝሕዝን ኩነታት እዩ ሱዳን ትኸዶ ዘላ ኮንዶኾን ሕጂ ድሓን ኮን ይኸውን እናበልካ መሊሱ እቲ ነገር ናብ ምትሕልላኽ ክኸይድ ከሎ ክትሪኦ ከለኻ ናይ ብሓቂ ዝሕዝን እዩ ኣብ መንጎ ግብፅን ሱዳንን ዘሎ ድማ ንፁር ነገር እዩ ኣብ መንጎ ግብፅን ኣብ መንጎ ኣብን ዘሎ ኩነታት ኢቨን ኣብ ዝረአይዎም ሕጂ ጠቕላላ ስምምዕ ከም ዘይብሎም ወይ እውን ኣብ ፅቡቅ ከም ዘየለው ኣብ ዝረአይዎ እታ ስእልሲ እቲ ቦዲ ላንጉጅ ክትሪኦ ከለኻ ጠቕላላ ናይ ሳውት ኣፍሪካ ግብፂ ናይ ኢትዮጵያ ድማ ብውሎ ብፍፁም ኣይጠማመቱን እዮም and ናይ ብሓቂ ኣብ መንጎኦም ቴንሽን ከም ዘሎ you can see it ስለዚ ኣብኡ መፂኦም ዘለዉ እተን ሃገራት ኣብኡ ዘለዋ ብጀካ ዩኤኢ probably መርገፂ ንክገብራ ወላ ዩኤኢ እውን እንተኾነ ምስ ሓደ ክትረአየ ምስ ሓደ ዲፕሎማስያዊ ኩነታት ንክገብራ ከቢድ ክኸውን ከም ዝኾነ ምክንያቱ ግብፂ እውን ናቱ ካውንተር ክገብር ዝኽእል ዓቕሚ ስለ ዘለዎ ካብዚ ከይወፃና ኣብዚ ድማ ኢትዮጵያውያን ዝብልዎ ዘለዎ ስምዑ So the regime in Ethiopia, known as PP or Prosperity Party, Abiy Ahmed's regime, is using drones, committing the powers that are providing armament. Abiy Ahmed بدرونات ገይሩ ህዝቢ ኣምሓራ ይቐትል ከም ዘሎ እዩ ዝነግር ዘሎ እቲ ብልፅግና ፓርቲ ወይ እውን አብይ ኣሕመድ ኢትዮጵያውያን ይቐትል ኣሎ ካበይ ዝመፃ ድሮናት እየን እዚኣ ቴዎሪ እዚኣ ኸ ቅድሚ ሕጂ እውን ገሊፀልኩም ነይረ or these drones to the Ethiopian regime. It is three main countries, the UAE, Turkey, and the Islamic Republic, the regime in Iran. Now, what's interesting is that the main reason as to why the United Arab Emirates has been providing armament to the Ethiopian regime was to outflank the Iranian regime, the Islamic Republic, in order to keep the Islamic Republic of Iran away from the Horn of Africa, because the Houthi terrorists. So እንታይም ዝብሉ ዘለው ኣብዚ ጉዳይ እዚ ንየው ናብ ኣሜሪካ ናብ ገለን ከግርዎ እንዲኦም ዝፍትኑ ዘለው ኢራን ኣፅዋር ድሮናት ትህቦ ከም ዘላ ንኣቢ ሕጂ እውን ንባዕሉ አብይ ኣሕመድ
ምስ ፕሬዚደንት ናይ ኢራን ከም ዝተራኸበ ዝገልጽ ኣብዚ ባይላተራል ሪሌሽንስ ናይ ክልቲኦም ሃገራት ከም ዘጋጠመ ገሊጹ ኣሎ። ኣብዚ ናይ ብሪክስ ዋዕላ ዋን ቱ ዋን ተራኺቦም ከም ዘለዉ ዝገልጽ ሓበሬታ ወፂኡ ነይሩ። ስለዚ የስ ድሮን ስለ ዝሃቦ ተራኺቡ ማለት ኣይኮነን፣ ግን ብሓፈሻ እትርክብ ኣሎ እዩ። እቲ ካልእ ዝህቦ ዘሎ ሓይሊ ድማ ዩኤኢ ይብል ኣሎ፣ ኢማራት እዩ። ከምኡውን ቱርክ ዝበሃል ሃገር እውን የበርክት ከም ዘሎን ይህብ ከም ዘሎን እዮም ዛረቡ ዘለዉ። ስለዚ ምስ ሓድሽ ፕሬዚደንት ናይ ኢራን ፕሬዚደንት መስዑድ ፐዘሽኪያን ከም ዝተራኸበን ብዝተኻለ መጠን ድማ ኣብይ ኣሕመድ ነቲ ዘሎ ኣብ መንጎ እስራኤልን ኢራንን ዘሎ ኩነታት ዲኤስከሌት ንምውራድ ዝከኣሉ ክገብር ምዃኑ እዩ ዝነግር ዘሎ። ሓደ ግዜ ዓቕምኻ ምዝራብ እውን ፅቡቅ እዩ ልቦና እየ ዝበሃል፣ ግን ኣብይ ኣሕመድ የስ ፍሌክስ ክገብር ሓይሊ ናቱ ከርኢ ክፍትን ዝፍትን ዘሎ ግን ኣብ ኩሉ ዝከኣላ ኢትዮጵያ ነቲ ኩነታት ዲኤስከሌት ንምግባር ንእስራኤል ዲግደፈ ክብል ኣሜሪካን ገለመለን ዘይከኣልዎ ዊዶን ነው፣ ግን ኣትሊስት ከምኡ ኢሉ ፖስት ገይሩ ኣሎ። ስለዚ እታ ዘረባ ተመሊስና ኢራን ትባ ከም ዘላ እዩ ዝንገር ዘሎ። ትርክብ ናቶም እውን ኣገዳስነት ክህልዎ ይኽእል እዩ ማለት እዩ። በዚ ቲዮሪዝ እንተሪኢኻዮ ብምቕፃል ዩኤኢ ካብ ቀደም ሂብዎም ነይሮም እዮም፣ ካብ ቱርክ ድማ ይገዝእ ነይሩ። ሰለስቲኦም ኣብ መንጎ ዩኤኢን ኣብ መንጎ ኢራንን ዘሎ ኩነታት ክንርኢ ከለና ድማ እንታይ ዝብል ዘሎ ንሱ ዩኤኢ ነቲ ናይ ሑቲ ሓይሊ ኢማራት ነቲ ናይ ሑቲ ሓይሊ ካውንተር ባላንስ ንምግባር ያን ኢትዮጵያ ኢራን ድሮናት ተባደላ እዩ ዝብል ዘሎ። ኣይ ዶንት አንደርስታንድ እንታይ ንምንታይ ማለት ብቐጥታ ዩኤኢ ምስ ሑቲ ኣብ ጥቃጥቃ ይዋጉ ነይሮም እዮም ብሓደ እዮም ዘለዉ። ስለዚ ንኢትዮጵያ ድሮናት ብምሃብ ብኸመይ ነቲ ሑቲ ጠጠው ከብልዎ ኮምፕሊኬትድ፣ ግን ኣገይን እቲ ጉዳይ ከምዚ ኢሎም እውን መዛረባ ርእሲ ኮይኑ ከም ዘሎ ምፍላጥ የድሊ። So Ethiopia and Yemen are neighbors. So Saudi Arabia and the Horn of Africa are in the same region. So technically countries like Ethiopia, Eritrea, and Somalia are neighbors with Yemen, Saudi Arabia, and so forth. So the Houthi terrorist organization in Yemen is being supported politically and financially by the Islamic Republic of Iran. So in order to contain the Islamic Republic, እዚ ቲዮሪ ግብሪቶ ናቶም ግን ብዙሕ ናብኡ ገፅካ ሓደ ጭቡጥ ዝኾነ ነገር እዩ ኢልካ ክትዛረበሉ ትኽእል ኣርእስቲ ኣይኮነን። ባት ስቲል እቲ ኩነታት ኢራን ኢዳ ከም ዘለዋ መበል ካልኣይ ሳልሳይ ግዜ ከምኡ ዝብል ቲዮሪ ወፂኡ ኣሎ። ኦኬ እዚ ሓደ እዩ። ካብ ብምቕፃል ኣብዚ ምናልባት ቁሩብ ንከነስደምም ክገብረና ዝኽእል ካብ ናይ ኣፅዋር ቶፒክ ከይወፃና ኣብዚ ስሙ አንድ ቀን ሩሲያ ሄዶ ከፑቲን ጋር ሲገናኝ እንዴት ነው ኧረ እንዴት ነው ወይ ታንኮቹን ውሰድ ወይ ብድሩን ሰረዝልኝ ብሏል አሉ። ታንኮቹን የጋየሉ ብድሩን የምከፍለው ይሄ እንዴት ያለ ግፍ ነው ብሎ ይቃሉ። ቲፒካል ሻዕቢያ ማለት ይውላችሁ ይሄ ነው። የኤርትራ ታንኮች ከኛ ተዘርፈው የደርግ መንግስት ነው የገዛው። ሲገዛ ብድር ነው የገዛው። ብድሩ እስካሁን ከፍላ አልጨረስም ነበር ለሩሲያ መንግስት። በእኛ ብድር በተገዛ ጦር መሳሪያ እኛኑ ወጋ፣ እኛኑ የሚያስፈራራ፣ እኛኑ እንትን ነው። እኛ ዕዳውን ከፍላለን ዛሬም ድረስ እሱ ቁጭ ብሎ በዛው መሳሪያ እኛ ሊያጠቃ ይሞክራል ያስባል። አይገርማችሁም? እንታይ እስከ ይብላል እዚ አይ ቲንክ ትፅላለ ናቶም ደረጃ እንዲ ዘይብሉ ሻዕቢያ ሲ ኣብ ኩናት ንኤርትራ ንኸጥፍእ ደርጊ ካብ መንግስቲ ሃይለማርያም ደርግ ካብ ሕብረት ሶቪየት ክልቃሕ ተለቂሑን ተበርቂሑን መዓት ታንክታትን መዳፍዕን ኣፅዋራትን ሒዙ ይመፅእ ነይሩ። ሻዕቢያ ድማ ኣብቲ ገቦታት ናይ ኤርትራ ኣብቲ ኣኽራናት ናይ ኤርትራ ከከቲሩ መመንዚዑ ነዘን ታንክታት ሙለን ወሲድወን። እቲ ዕዳ ክሳብ ሕጂ ንኸፍሎ ኣለና ኢሉ እቲ ኣፅዋር ድማ ምስ ሻዕቢያ ኮፍ ኢሉ ኣሎ። በቲ ንሕና ተለቂሕና ዘምፀናይ ኣፅዋር ገይሩ ክሃርመና እዩ ዝደሊ ዘሎ ድፍረት ናቱ ኣይገርመኩምን? እተን ታንክታት ናትካ ወይ እውን እተን ኣፅዋራት ንስኻ ንኤርትራ ክሰደን ከለኻ ክትስልም ንህዝቢ ኤርትራ ዲኻ ትሰደን ነርካ ዝብሎ ገለሳ ይረኸበ። ንህዝቢ ኤርትራ ብኡ ገይሮም ፋብሪካታት ንክሃንፁ ዲኻ ትሰደሎም ነርካ፣ ከተጥፎም እንተይኮንካ ትሰደን ነርካ። ታንክታት ናትካ ትሰድድ ምንባርካ ጥራይ ምፍላጥካን ምእማንካ እንሲ ክሳዕ ክንደይ ግፍዐኛ ሰባት ግፍዐኛ ሃገር ከም ዘለዎም ግን እቲ ዝገብርዎ ግፍዒ ክርድኦምን ከስተማቕሩ ኦፍኮርስ ስለዘይደልይዎ እውን ኤርትራ ንህዝባ ኣጥፍዮም እቲ መሬት ምውሳድ እንዲት ዕላማ ነይሩ። ሻዕቢያ ግን በታ ታንኮም ንፀላኢ ብቦትሩ ዝብል ጭርሖ ነታ ናቶም ታንክን ነታ ናቶም መድፍዕን ወሲዱ በኣ ገይሩ ድከቶም ኣፅቂብዎም ሕጂ እውን
تنايت مالك وقدم هاي لبمنا نيرنا يبرون يرف جدما ويانا مزجمر ودما تخكل دستمان كان زبلو زلو ميسايلاتو من حدش تانكتاتو من بق عبيلوهم سلازي خده نسيو تتانكن اتي دستدو ولا بشكليتادو ولا مانكاتو وسيدلنا نابلو زاربو شعبيا مانكو من قال مليون دليت هاي نبرون زو صدوم نتنا اسوار نيرترا كتفو اكيبا مزنبرا اسواري منزع وسيدوهم إذا حدا يو أتكونت هاد كان معلتنا معلتي ناتغير يمسكم زلو أبزي ونسمعوا متايب للو በጣም እነዚህ ያፋር ምናን ይባሉ እሱ እኮ ቀልድ እኮ ነው ጆክ በቃ ኤርትራ ምና ወቅቱ መንግስት ይለበጣል ጆክ ነው እሱ ዝም ብሎ እዚህ መጥቶ ለመንቀሳቀስ እንዲያመቻቸው ብርጌናም ዶምነን ምናምን ብሎ እሱ 75% የቲፒኤልኤፍ አባላቶች ናቸው ሪሊ ኮዝ አላቸው ወይ ኤርትራኖች ለመዋጋት ይሄ በጣም መሰረታዊ ነገር ማለት حركاتهم بزوج زي قرب زي جبات زربات زرابيو ناي عفار طرنافدو ناي سجنتير طرنافدو يلوم كمون برجيد محمد دوغلي لما بزمصوم زي لا تصيلو اتس جوك بلالو ابير ترا زلو منغسسي بزيوم ابز زلو قلملتات غيركا خدقم طلو يلكا محسابسي ناي بحق الشمكان تاريخ كام سياق طرايو حقيقه شعبيا بغمز يرو امزي كل سبو غيرو يمسفلت هيكون نسادو امريكا بعبي ترجم تشينجز بارا يسرح له من لذي ازي نغبرو زلنا نبعلنا شجر مصوعي نبعلنا امريكا مباسي دامبر مس ايرترا مباسي بعلنا صقام مصوعي دامبر بزمن قدزي زقير منغستاب اب اسمرا وي اب ايرترا خمزه يلي ሄዶ ተመልሶ ኤርትራ ለማውቃት ኮዝ አላቸው ወይ ነው ጥያቄው ኢኮኖሚካሊ አይመችም እነዛ ደግሞ ኔሽን ቢልዲንግ ላይ ነን ያለነው ስለዚህ በቃ ቻሉ ነው አይማይንምሏቸው ያለው ሪሶርስ ነው ቅድም ያለው ነገር አለ ይዳም የለብንም በቃኛ ብድርም እርዳታ ማንፈልግም ብለን ስለዘጋን ያለው ይሄ ነገር ነው ብሉ ይሄንን ለጦርነት ያበቃሉ ያንዳንዱ ኤርትራዊ ቢሆን ኑሮ እኮ ከተሻለ የነበረው መቼ ነበር ታውቃለህ ቲፒኤልኤፍ ሀገር በምትመራበት ዘመን የተሻለ ደረጃጀት ተዛሬ ፋይናንስ ዳርጎ ማዋጋት ይቻላል ነገር ግን የለም አይዋጉም እነሱ ጆክ ነው እሱ ዝም ብሎ እዚህ መጥቶ አሜሪካ እስከሚሄድ ድረስ በዚህች ጉዳይ ከተማ ላይ ያለ ስጋት ለምንድን ነው ማልንቀሳቀስ سو بحفشا كواغون دزدليو ابغزي هوحات ابزي سلطان اديس ابا خلو قدم كواغون دزدلو شعم تواغون يروم دزغبروم كواغو يدلينيم سلازي ساكت غزي مناوران مغبري ناي هوحات كراخريوم بمبالي زغلصوم كاب نايت هوحات كي وصانا هذا عبي كنتات ولا طفت زبل زنبر ارس دما نصيرلو ታቸው ወረዳ ስንብት እርግጥ እየሆነ ነው ማን እንደሚተካው ጌታቸውን ደብረጽዮን ወይንስ ሌላ ሰው ደብረጽዮን አይደለም የትግራይ ክልል ጊዜያዊ አስተዳደር ፕሬዝዳንት ጌታቸው ረዳ ኑሮውን በሸራተን አዲስ አበባ አድርጎ እንደቀጠለ ነው ከዚህ ቀደም ቢኖር የነበረው በስካላይት ነው ትግራይን ያስተዳደረ የሚገኘው እንግዲህ ከአዲስ አበባ ሸራተን ሆቴል ነው አንዳንድ ጊዜ ቀን መቀሌ ውሎ ማታ አዲስ አበባ በአውሮፕላን ይመለሳል ከደብረጽዮን ቡድን ጋር በገባበት ከፍተኛ የሆነ ውዝግብ የተነሳ በክልሉ ችግር እንዳይፈጠር በሚል የተለያዩ ሰው አንጻር ጌታቸው ረዳ ብርቱዕ ዝኾነ ካምፔይን ወይካ ዘረባይ ጀሚሩ ዘሎ ስለዚ ጌታቸው ረዳ ካብቲ ፕሬዝደንትነት ናይታ ክልል ትግራይ ዝነበረ ክወርድ ምዃኑ ዝነገር ዘሎ አብይ አሕመድ ድማ ክቆልዖ ይደሊ ከም ዘሎ ህወሓት ድማ ንሓትሕቶም ቤላ ገይሮም ምስተሓማመስሉ ንክልትዮም ሓይኹ ልክዕ ከም ዝማስክ ሓይካ ትጉሕፎ አብይ አሕመድ ድማ ሓይኹ ይጉሕፎም ኣሎ ናይ ብሓቂ ዝሕዝን ኩነታት ንርኢ ዘለና እንታይ ይብል ፀኒስከ ጌታቸው ረዳሲ نبعلو بزي هوتيلات نايا شراتن دو سكايلايت ديو نابلي عبيت هوتيلات وعيلو أوي حدر نقود ما بير بلان غيرو أدي مغالة خيدو يزم حدرا زلو تحقر كم زياتا محدار مبرا دي ساباي من نابرو نابلي دي زاربو زلو سلزي أبي نزي قتاچو ردا كاف سلطانو كاليو إدل كم زلون هو حد ما بزحلفه بمن قد دبرتسيون غيرو مس أبي أحمد تراخيبو خمس نبرن نساتهم نتناي ጌታቸው ረዳ ፕሬዝደንትነት ከም ዘይደሊ ወይ ነግሩ ነይሮም ስለዚ ንሓድሕዶም ክልትዮም ክባልዑ ንአብይ አሕመድ ዝበለፀ ዕድል ከም ዝፈጥሩሉን ንሱ ድማ ንክልትዮም ጉሕፉ ሓድሽ ሰብ ፕሬዝደንት ክገብር ከም ዝደሊ ዝረብ ስጋታቸውን ሲገልጹ ቆይቷል አሁን ግን የጌታቸው ረዳ በፌደራል መንግስቱ ስራ እየተፈለገለት እንደሆነና ስልጣኑን እንደሚለቅ ነው የሰማነው ምንጮቻችን የገለጹልን ጌታቸውን ታዲያ ይተካዋል ተብሎ የሚጠበቀው አምባሳደር ወንድሙ አሳምነው ነው አምባሳደር ወንድሙ አሳምነው ከጌታቸው ረዳ ጋር በመሆኑ በፕሪቶሪያ ከሄደው የህወሓት ተደራዳሪ ቡድን መካከል አንዱ ነው ለምን አምባሳደር ወንድሙ ተመረጠ ካላችሁ ደግሞ አሁን በደብረጽዮንና
ቡድን መካከል ባለው ውዝግብ የትኛውም ወገን ያልወገነ ገለልተኛ ሆኖ በመገኘቱ እንደሆነ ምንጮች ገልጸዋል። እንደውም አምባሳደሩን ደግሞ ባለፈው ሳምንት ለሪፖርተር ጋዜጣ በሰጡት መግለጫ ላይ ሁለቱ ቡድኖች በድርድር ችግራቸውን እንዲፈቱ እንሰራለን በሚል የሆነ ስለዚህ እቲ ፕሬዚደንት ክኸውን ዝበሃል ዘሎ እዚ ኣምባሳደር ወንድሙ ዝብልዎ እዩ ንሱ ድማ ሓደ ካብቶም ኣብቲ ውዕል ፕሪቶርያ ተሳቲፎም ዝነበሩ ሰባት ከም ዝነበረን ስለዚ ኣባል ናይ ህወሓት እዩ ህወሓት ይፈርም ስለ ዝተባሃለ ኣባሎም ከም ዝነበረን ኣብዚ ሕጂ ዘሎ ህልኽን ባእስን ድማ ናይ ዝኾነ ይኹን ፀቅዒ ዘይሓዘ ምዃኑ ብከምኡ መንገዲ ነቲ ስልጣን ክብዎ ይደልዩ ከም ዘለዎን ክዓርቆም ድማ ይፍትን ከም ዘለዎን እዩ ዝንገር ዘሎ ስለዚ ጉዳይ ናይ ህወሓት ተለኻኺምካን ተተሓሒዝካን ዕርብ ምባል ኮይኑሎ ኣብ መወዳታ እዚያታ ጉዳይ ናቶም ኣብዚ እውን ሓደ ጽቡቅ ጌራ ስምዕዎም ነው ለፍጋ ትስስር ያላቸው ሰዎች አንደኛ ዜጋ ነው የሚባሉት የፈለጉትን አይነት የፋይናንሻል አክሰስ ያላቸው አካላት ማለት ዶሚኔት አድርገው የቲፒኤልኤፍ ሪሌሽን ያላቸው ሰዎች ውጭ ሀገር በከፍተኛ ሁኔታ በፈለጉት ሁኔታ መንቀሳቀሱ ሀገር ውስጥ በዛ ደረጃ ዶሚኔት የሚያደርጉ አይቼዋለሁ የህዝቡን ኑሮ በዛ 27 ዓመት ውስጥ የትግራይ ህዝብ የኖረው ኑሮ ሌላው ሀገር ሌላው አካባቢ አትሊስት ያስመኛል በከፍተኛ ሁኔታ ድህነት ውስጥ አንዳንድ ቦታ ላይ ደቀቆ እንኳን የሚበል ምንም የሌለበት አካባቢ ከፍተኛ ድህነት ሴፍቲ ኔት ላይ ነው የኖረው ያስ በዛ ደረጃ አኑረው ሲያበቁ ሄደው እንኳን አያዩትም መቀሌ ለሚቲንግ በአመት በሁለት አመት አንዴ ቢሄዱ ሄደው ማያዩትን ህዝብ የስልጣን መዋቅሩ ከፓርቲው ከዶሚናንት ፓርቲው መዋቅር ውስጥ ሲገፉ يلا غير يسمع مالو تي واحد ዝበሃል ኣብ ስልጣን ኣብ አዲስ አበባ ከሎ ነቲ ህዝቢ ትግራይ ቁልሕ ኢልዎ ከም ዘይፈልጥን ኣበደዳ ድኽነት ጉሒፍዎ ከም ዝነበረን ሓራይ ካብቲ ስልጣን ናይ አዲስ አበባ ምስተቆልዑ መፅኦም መሳርሕ ናይቲ ፖለቲካዊ አጀንዳ ገይሮም ኣብ ዘይደልዮን ዘይዋፅኦን ኩናት ኢትዮም መዓት ዋጋን ዓብ ክሳራን ሞትን ህልቂትን ፈፂሞምሉ ሕጂ ድማ ናታ ናይ ቀደምና ካብ አዲስ አበባ ዘምፅኦቶም ጉዳይ ስልጣን ስለ ዝኾነ ንሓድሕዶም ተባሊዖም ንሓድሕዶም ተለኻኺሞም ይወፁ ኣለዉ እቶም ምስኦም ተጎራቢቶም ዝነበሩ ድማ ዝረኽብዋ ዘለዉ ድማ እዚያ ትመስል ከስምረሉ ዝደሊ ኖ ኣብዚ ኣላ ፅኖ ደስቶ ብፆቱን ዝተናገሩ ይደረፈ ሚስጥር ለና እናወሉ ዝዎ ዝስሉ ናይ ካምፔን ኣካል ምዃኑ ያው ዝምወሉ ስለዝኾኑ ቅድሚ ሕዚ ያው ንሕና ባሓደ ሃለና ንምውሎም ዝነበርና ስለዝኾኑ ያው ናይቲ ቅድም ዝበለ ጥቃት ኣካል ጌርካ ትወስድ ኢኻ ግን ጌጋ ዝምወሉ ስለዝኾኑ ቅድሚ ሕጂ ካብቶም ንምውሎም እውን ዝነበርና ስለዝኾኑ ይዝብ ዘሎ ማለት እንታይ እዩ ኣማኒኤል ኣሰና ኣብ ዝሓለፈ ግዜ ዳርጋ ገፅታት ሒዝዎ ዝኸይ ዝነበረ ምስቲ ናይ ህወሓት which is እቲ ዶክተር ደብረፅዮን ዘለዎ ፀብዒ ሳይድ ወይ ሒዝዩ ኣብ ሩይታታት ዘብ ዝነበረ ብንፃሩ ቃል ጀነራል ፃድቃን ከምኡ ከዓ ጌታቸው ዘለዎ ምስ ናይ ኣብ ከዓ ቁርብታ እዩ ዝበሃል ነይሩ ማለት እዩ ሕጂ እንታይ እዩ ኣብኡ ከለና ማለት ኣብቲ ህወሓት ሓንሳብ ከለዉ ሲ ንምውሎም ሰባት ስለ ዝነበሩ ሕጂ ምስኦም ስለዘየለ ጌታቸው ምስቲ እዚኣ ትሪእዎም ዘለኹም ከመይ ኢላ እታ ፖለቲካ ኣብ ኢዶም ከም ዝሓወየቶም በዚኣ ኢኻ ትርኢ ልክዕ ከምቲ ኣቢ ነቶም ናይ ህወሓት ኣቢ ንጌታቸው ረዳ ድዩ ዋላ ነዚ ጌታቸው ረዳ ይኹን ነቶም ደብረፅዮን ንኩላቶም ከም ማሲካ ሓዩ ክዝጉሕፎም ዘሎ ልክዕ ነዚኣቶም ድማ ጌታቸው ረዳ ከምዛ ማሲካ ሓይኹ ጥፍ ኢልዎም ማለት እዩ እዚኣ ኣጋጢማቶም ዘላ ናብዝን ክትቅንጥላይ ትኽእልኒ ኢኻ ገንዘቦምን ወርቆምን ኣኪቦም ኣብቲ ቃልሲ ናይ ህወሓት ነስመራ ምስከደ ድማ ኣብቶም ኮራሲ ንዓስኻ በዚያ ከፈል ንዓስኻ ናይ ኮሚኒኬሽን ሓላፊ ክገብረከ ናይ ቴሌቪዥን ናይ ኤርትራ ሓላፊ ክገብረከ ሳተላይት ሓላፊ ክገብረከ ሚኒስተር ክገብረከ ገለ ክብልዎም ትፅቢት ገይሮም ዝነበሩ ኣፎም እናንበሃቑ ከለዉ ዘለዎም ገንዘብ ንባዕሎም ካብ ዩቱብ ስለ ዘለዎ ድሓና ታውለዎም እዩ እቶም ሰብ ደም ርሂፁ ዘምፅኦ ዘሎ ገንዘብ ንህዝቢ ትግራይ ዶ ንቃልሲ ህዝቢ ትግራይ ዶ ንባዕሉ እዚ ሕጂ ትዛረብ ዘሎ ድሮናት ደይንገዝእ ኢሉ ካምፔን ዝገብር ዝነበረ እዩ ድሮናት ወይ ከዓ ፀረ ድሮናት ንሰራዊት ናይ ትግራይ ክሕገዝ ዝኽእል ፀረ ድሮናት ደይንገዝእ ኢና ተባሂሉ ክሳብ ትርኩ ከም ዝተበፅሐን ኣብኡ ድማ ናን ጋቨርንመንታል ኣክተርስ ወይ እውን ተራ ሰብ ናይ ድሮን ኣፅዋር ገዝኡ ናብ ካልእ ሃገር ክእቱ እውን ስለዘይፍቀድ ወይ እውን ሃገራቱን ብቐሊሉ ሕራይ ስለዘይብላ ከም ዘይሰለጦም እዩ ዝንገር ዘሎ ስለዚ ዘለዎምን ዘይብለዎምን ረኪሶም ተታኺሶም እቲ ንሳቶም ዝኣመንሉ ሓይሊ ሕቁቁ ተሰይሩ ንባዕሉ ካብ ፖለቲካዊ ፀወታ ተገሊፉ ከምኡ ጥራይ ከይከውን ድማ ኣብ ንሓትሕዱ መብላዓት እዩ ነታ ንእሽተይ ዝነበረቶ ስልጣን እውን ተለኻኺሙ ንዓይ የጥፋ ኣሎ እቶም ኣብ መንኮርኮር ናቱ ሰፊሮም ንሱ ነስመራ ንኤርትራ ንክቋፀሩ ክገብሮም ኢሎም ዝሓለምዎ ድማ ኣብ ጥራይ ጎልጎል ብዘይ ዝኾነ ይኹን ነገር ጉሒፉ ገዲፍዎ
ساتهم ندحريت كملسو أيكلون يا مهنياتو كمتن على الحماق نسبة إرتراز سلزبلون سلزجبرون ندحريت كملسو يكالون وتوم مساعتهم تمالي تجارو خينا من إرتراز زهرمو زنبرو ويونس أرف زنبرو زبلوز اللي وسمع سوري زبليلن خاب كل العالم كن خاب تجاجين أول جيجا سرحنا يلون جيجا سرحنا يلون كان ميدا يتقفون زياتهم حزون مازو بفصم الشعب زبال عرق زبال يلن يقولوا مش شعب زبال عرق زبال يلن يلكم هي تجراين تهامسكم من الهزيو تهامسكم سأل أفريقهم اللي تجراي بيمان سجى شو زجبر نورو جبنات نايت بأسراوت نبي إرتراخ أتطلع قدف زي تلوه قدفنا يبقى عقلنا يركم كن دقال إنباتاتكم يركم أفسرن عفوا خوينو نايت بأسراوت سنة عفوا مساعدة شدي سرعي إنه كل الكمرة 17 ناس زبالك فلتور آتيهم سمونا ورجبن قدف أول ومن نجانا برهانة من يزبها برهان anyway عدلات نيرو ميجر جرال تكون سرعة نايت بأكون سرعة من نام ناره جنبار مرحا نيرو بعدلات نيرو دحر برجيدر زخونا شو ناي شو 17 ناس زبها تورمو كمرة 17 ناس زناره كابجت أركيدا نايجتر جنراتر حاويسو جنراتر نايبة تخسيان جنراتر حاويسو سعيني خد نيرو سريع خد نيرو تاتو زبولي نبرة نصبح مالت أب تحتمل نيرو زي أو تحتمل نيرو خو مخبرت له تاتو برزي تلوه ناتو أذن تاي قبل نيرو شو ناتو سراي تاي قبل نيرو أو كنت قرايل لهم حريل أورمول كل قبل نيرو كمرات تو زي لوه غراف زي لوه نيرو شو بتسنة زقبا نورن تايو من تاتو بيلوه زنا يحرشا تراكترات نحمرا نمتما نزوس دنر منيو مالت 1% شعبيا ابتغراي كابز فصمو تبتنا ايتيوبيا سراويت نايت ايرترا اتيو طرحي دي وصل تدرجاس ويل كا 99% نحاده percent كون يخل ناي شعبيا ابتغراي فصمو قبل زي ودادر كون يخل اب ايرترا اتيو ناي ايتيوبيا سراويت جن فصم تلو ونجل ننغور اسرات يفوت نيرميا سنح لنا ونكال ديتيل حبريتا غنوسد ندينا كن جينا تيزبل وزلو كابا فهم تراينا نسمع زلنا نغتصب أو زمان عباسي أو زمان بلصقنا تحزيل تزي كوينو ناب تግራይ ቆላሕ ከም ዘይብል ተረጋጊፂ እዩ TDF ክርኢ ከለዉ ከመይ ከም ዝውህርሩ እውን ርኢናዮም ናብቲ በረኻ ብዙሕ ሓሳባት እውን ኢንተርቪው ንገብሮም ነርና ከመይ ከም ሻዕብያ ከም መሬት ትግራይ እዩ ዓብያሲ ኣብ ዘባን ብልጽግና ተሓዚሉ ተዘይኮይኑ ናብ ትግራይ ቆላሕ ከም ዘይብል ተረጋጊፂ እዩ TDF شنتايم زبلو زلو TDF زبلو زلو سي شعبيا كابو كم زبهرر أتي أبرسوم زلو انتاينا خنبلو مجلسي يبلو نزل ملسي تبونيخا أنا هاتو تكون النت ملسي سلزغوني الرياليتي زبلو زلو سراويت منتاي درجة ودي قلو الشعبيا زبال سراويت كاب منتاي درجة له تكون الناس لا دملسو نزيهم كنت ملسو لما يتخلني خاقن أبهو تتاسلو زنبرو زلو انترتين ترايخات قبرهم جست تسمعهم صحيح كادم ما تحالفو is nothing كينو كتزاربو تخل مالتي نمتعرى جركاتهم حيلتات ون هالكم قديفونا حد زمتلو عدلن دحر تفطيرو امونغو زيوم من البات اب مونغو حوحاتن هقدفن زلو نجر بسلام من قدي متعرى ويكانيه ناب سلام ناب عرقهم وصلو زخلو عدل تفطيرو زرئي كاصقم انت ايو زبل من البات مصاي كلتي حزب دما كافت زحلفه زحش زخونلو عدل الودوس ويس كالي مزز يحزلو زمصخون انتو خنتاي يمثل ولا سوحجي بزاز الله خناتات كهو نقلي تلكا كهو كبيديو مزوزي بزح حزب الامنات زلاني انت زغون متتوم نغوغن ابي احمد تقداماي نعو زي دلي خون مالتي حجي مقررام حوحات مس ارترا مالت ابزا ساعه زيا ابلع ابي احمد ودي بتموداي مغيرو سلازوسدو نا ابي احمد زغونتناي موساد حامن تقولون يخولي ابزبولو غيزيخا يغبر سلازخل بقوم درجه انت رينايو قرب دفافي اون حوحات ويونتي مسير ترى صرح زبال حيلي ولا خلتيهم بحد قينهم كيف وتو مسير ترى نبي ارترا نزور الحدقه كله بالما بابي احمد زمرحو سراويت فيدرالي انت متي كيف وتو اما وداتا حوحات مس شعبيها مسير ترى مس من مسير ترى قال لهم كوتو تخلوسي انتي سلازلهم يخ شعبيا كزاربون وي كم مسير ترى زاربون عتازيهم نبينهم ابناء بينهم دسيتهم زنبرو
እንታይ ሓለፋ ወይ እውን እንታይ ኣድቫንቴጅ ንኤርትራ ክፈጥሩላ ስለ ዝኽእሉ እዮም ናይ ተጋሩ እቲ ህወሓት ዝበሃል ንዓመታት ተሰኪሙን ኣዲስ ኣበባ ምስ ኣምፅኦ ዘይቀረወ ስሎሚ ተጎሲዩ ዘሎ ሕቁ ተሰይሩ ኣብ መቐለ ከማን ኮፍ ክብል ንዘይከኣለሲ ነፍስ እዚ ግን ናቶም ነፍሶም ዝኻልት እዮም ምሶም ዘለዉ ከምኡ ኢሎም ኣብ ተሓሸውዮ ክነብሩ it's a choice መሪፆም እዮም ከምኡ it is what it is ሕጂ ኣብታ ኔክስት ቶፒክ ናተይ ክሰግር እየ ምክንያቱ እቲ ህውቶታ ኣብዚ ዘሎ እቶም ምስቲ ህወሓት ተስፋዊ ዝገበሩ ኩሎም እታ ናቶም ቃልሲ እውን ምስኦም ስለ ዝሞተት ከመይ ጌርካ ካብ ህወሓት ክትፈልያ ትኽእል ቃልሲ ናትካ ሕጂ ከቢድ ኮይኑሎ እቲ ጉዳይ እዚ that's why ድማ ብርጌድ ንሓመዱ ዶግለዱ ዝበሃል ዝነበረ ተተሓሒዙ ኩሉ ናብ ጠፍሽና ኣትዩ ዘሎ ምክንያቱ ምስ ካብ ትግራይ ካብቲ ናይ ህወሓት ፖሊሲ ዘይፍላ ኣካይዳ ስለ ዝነበሮ ህወሓት እናሞተ ከይድ ከሎ ለለኪምዎ ምስ ይኸይድ ኣሎ ኩሉ እቲ ቃልሲ ዝበሃል ዝነበረ ወይ እውን ተቃውሞ ዝበሃል ዝነበረ ነብሱ ረጊፁ ኣብ ነብሱ ተኣማሚኑ ዝኸይድ ስለ ዘይነበረ ምስ ህወሓት ክመውትን ክወድቕን ንሪኦ ኣለና ለንቀነ ግን ገለ ከንደኾን ናይቲ ኣብ ፖለቲካ ዝጠፈሽዎ ካልእ መተካእታት ተረኽቡሉ ዶ ነዚኣ ንሪኦን ዘለና ኢና ኣይ ቲንክ እዚ ቶፒክ እዚ ኣነ ብዙሕ ክዛረበሉ ደልየ ነበርኩም ግን ነዘን ክልተ መንእሰያት ኣብዚ ውድድር ናይ ቆንጆና ናይ ኣፍሪካ ኣነ እኳ እቲ ኩነታት ክሪኦ ከለኹ ኢትስ ናት ዳት ኢምፖርታንት ኣብ ከምኡ ክትኣቱ ግን ብሓፈሻ ክሪኦ ከለኹ ኣብዚ ሓንቲ ቻት ዝገበራ ወይ እውን መን ኢኻ ማዕበል ክዘራረብ ከሎ ዝረኸባ ዝበላ ሪእሲ ኣብዚ ፌስቡክ ሲ ድሕሪ ኮይኑ እቲ ዘረባሲ መን ንመን እዩ ክመርፆ ንምንታይ ኢኻ ንኤርትራ ጓል ኤርትራ በል ክሳብ ተሓልፍ እዛ ጉዳይ ዝብልሲ ስምዕዎ ድሓን ንእሽተይ ማዕበል እውን እናንፀርፀረ እንታይ ማለት እዩ ኣብዚኣ ከሪኦም እዚኣ እንታይ ማለት እዩ ኣንብብዋ ትሰብ ትበሃም ማእታን ገለገለኩም ኣለኹም መስለያት ኣብዚ እንታይ ማለት እዩ ንኩለን ዘይንገብረ እንታይ ማለት እዩ እንታይ ማለት እዩ እዛ ጉዳይ ስጋ ትሓልፍ ጓል ኤርትራ በል ክክክክክ እንታይ ማለት እዩ anyway እዚ ሩይ ዝኾነ ኩነታት እዩ ግን ካብዚኣ ናይ ማዕበል ድማ ኣብርሃ ፅቡቅ ገይሩ ኣብሪህዋ ነይሩ ብሃዘላ እውን ኣይፈለጥኩን ፀገም ኣለዋን ዘይብላን ክትረጋግፁ ግን ባንዴራ ዘየልዓለት ሃገረይ ታሪኸይ ስልጣነይ ባህልናተይ ዘይበለት ኣይናሃኩም እያ ዓይነይቲ መን ብዘይ የገድስ ድምፂ ዝበሃል ከይትብዋ ኤርትራዊ ትውልድ ይሃልዋ ገለ ይሃልዋ ዓዳ ፍለጥዋ ገለ ፍለጥዋ ኣየገድስን እዩ ደም ሰዋዕታትና ኣልዒላ ባንዴራና ኣልዒላ ኤርትራ እንዳዘመረት ናብዚ ውድድር እዚ ተኣቱ እዚኣ ኤርትራዊት እያ ንሳኹም ውልቂ ተልኡ ከለዋ ህዝቢ ከዓ ተልኡ ከለኹም ኩሉ ግዜ ንሕና ነቃለስ እምበር ንፃወት የለናን ኢልና ኢና ፋሽን ሾው ይኹን ሳይክል ይኹን ጉያ ይኹን ገለ ይኹን ብሙሉእ ቃልሲ دحريت متشوت والعاد يتفقال يمان صقاب صورا زوزويلو لبي السلو لويلوني تاميلو كم عاغازين تصادا سلازي كم زخبل وصنحو ات تشويس اتمرجا very simple يو قليل ነገር እዩ ሓንቲ ባንዴራ ናይ ሃገራ ቦ ትخرع ዜጋ ኢና ንርዘለና ሃገር ትበሃል በሃገራ ትخرع በባንዴራ ናይ ሃገራ ትخرع ሰብ ንኤርትራ ኸይዳ ምስ ህዝባ ትላለ ደላ ምስ ህዝባ ኣገልግሎት ዝነበረትን መንሰይና ንርዘለና እታ ኻለይቲ I don't know ولا ሓንቲ ኣይፈልጥን ባንዴራ ናይ ኤርትራ ሒዛ የላን by the way ባንዴራ ናይ ሃገር ከይሓዘት ከመይ ጌራ ክትወዳደር እዛ ሰብ እዚኣ I am sure ኣብቲ ታሕቲ the moment እቲኣቶም ትካል ወገን በዓል እዚ ክጉዝጉሶላ ከሎ ፅኒሕ ኢለ ኸሪአኩም it's just ፅቡቅ ጌሩ ትራንስፓረንስ ከሎ so እታ ሓንቲ ትኸውን ዘላ እዚኣ ኣብዚ ዘላ ትሪዋ ዘለኹም ስለዚ already እዚ ናይ እዚኣቶም ናይ ህልኽ ምዃኑ ንኤርትራ ክትውክል ባንዴራ ናቶም ኣብ ድሕሪት ኣለኩም ባንዴራ ናቶም ዘለዎም ሰባት እዮም እዚኣቶም ድማ ኤርትራ ናፃ ከይትኸውን ኣባል ፌደሬሽን ንድሕሪት መለሰና ንኤርትራ ንድሕሪት መለስዋ ኣባል ናይ ፌደሬሽን ሓንቲ ክልል ናይ ኢትዮጵያ ግበርዋ ዝብል ባንዴራ እዩ ዘለዎም embarrassing ዘሕፍር እዩ ንዓመታት ቃልሲ ዝተገበረሉ መዓጀጋኑ ዝወደቑሉ ኣትሊስት እቲ ባንዴራ ሲ ናይቶም ዝወደቑ ቤተሰቦም ህልዎም ክኾኑ እዮም ናይቶም ዝወደቑ ናቶም ደም ምልክት እውን ክህልዋ ኣለዎ እታ ባንዴራ እዚ ባንዴራ እዚ ግን UN ካብቲ ናቱ ባንዴራ ክሳብ ናቶም ባንዴራ ዝገብሩ ኢሉ
نيرترا أبتنا إجزا فدريشن زهبوي even it federation when legitimate وين قبول كم زي نبرة اتنا أمريكا وكيل شو عزنا برا إيرترا نتنتي قبان يريو ناتنا رب حقن فدريشن كان قبل لا يلوم نزا بانديرا نا يوين أركيبو من حبرت راهم كتلها جرام لا نايتري يوين سعرادي قليت بانديرا أنزياتهم دما فدريشن حشنا زبل بانديرا حيزو نتا نزا بانديرا نا فدريشن حيزا أبتنا نيرترا وكيلا يكتكيد it's a shock and by the way تعقال زياتو رواز الله من البت أبتشات كتزارف كوز مسات كالخي مثلكم زيادة تعقال نيرترا كتوكل كاتب الواز الله I think كاب زيادة صبغا والدونا ينسأني نازم الأمنات هلنانه لذي أتا هجرت بحال at least تسبسي إذا ذكر الواز أنه يوم سلزي كاتكم نزا سبيا لينك خورد لكم the choice is very clear for me نيرترا توكل أنت تتصبغين قال ملك على السنديو مهنياتو intelligence نات كون خلالو درجات مرتخا درجة أبركتوها بحبرتسب مسز بخازل لك متأسسار سزي نيرترا زوكل تخينو كبرتات نيرترا نسبة إيرترا زي مثل كون خلالو زي بانديرا نيرترا زعز كون خلالو نت إيرترا official ويكا علم لخاو بانديرا لوا international بانديرا لوا I don't even know كم يجي رازي إيرترا أبتي ود الدرسي أنت بانديرا حزاق تقرب ياون we don't know سلازي نزي تفلتو سب سلامتا كم خينا الله هلق سلازغونه هلالي قوم نهلق كاسلو سرح زلو ينبر the choice is very clear سلازي هلالي قوم ونبز بس هو سلازي بلوم مبزحتو إيرتراوي نزا حفتنا فوت جبروا لينك أبزا أبتحتي كجت فالكمية أبت لينك عطيهم نفس وكفسب مثلا جنزب سخفلك أبزي ما حد جنزب جيرهم يعني بس حساب سلازي اللوا يكون أنا أبزي حماز اللوا درو أبزي جي تكاين زلوا نشتي في اللي زلوا نجن أبت فوت قربت اللي جنزب إنفستيجيركا نبنت 5 باوند حركة كفيلكا إسرع فوت سيخون الله مالت كنت إسرع سبزود مسؤول زلوا كم كوي سركي يمكن again العالم بخمسة لا تخيل إذا كنا تزيد ما كل سب إيدو كبركتلو إيدو كوردلو زلوي إيدو كتولو زلوي معناته نيرتراتو كل سب إيرتراويتن بإيرتراو نتات ورن ببانديران هجرة تورن كتكون كتكلالوا نزيد ما زرقاقس كونتات ولا حنت بقمت يكونه باندير هجرة إذا نافذ باخيرا بفلاي ما نيرترا خيدوم سيرترا كونكت زغنا سبون لعلا بركتلو نسبة إيرترا زين سبارق ونسيو أبدا جوخو في الكاتوليد كا نبي إيرترا خيد كازي تفلد نحرقين كون مسيرترا نسبة إيرترا كونكت تديكين كا نسبة إيرترا كتوكلي تغلني خا simple as that لذي تمرجع زغلا ليو نزا فيديو أبزيا كفال بس يكون دراغما ناتا I think قال كل حدث معلتا تعرفوالو ناي لايف مدبون كبر مدبالو من البتاون بوكي وزقاس نقبر لان خون كن again كل هاتكم نزا سب حق زواك كلكم يدلي نايلو مارستي أبز غودي لايك مقبار سبورت مقبار دقف محب ناي وتر سرح ناي كلنا خون خل نابل كنا نايلو مارستي أبز غودي أبكار سرح حساب من الرهب مزيات أم تدرفوا قد فكمه